ሰላም ቅዱሳን፣ ፕሮግራምና ብሽም ጎይታና የሱስ ክርስቶስ ክንጅምሮ ኢና። መጀመርያ እንኳዕ ናብ ኤሪ ባይብል ብደሓን መጻኹም። የሱስ ክርስቶስ ጎይታ እዩ። ኩሉ ክብሪ ንዑ ይኹን፣ ኩሉ ምስጋና፣ ኩሉ ኣምልኾ ንዑ ይኹን። እዚ መዓልቲ እዚ እውን ስለ ዝሃበና፣ ሓደ መዓልቲ ዕድል ስለ ዝሃበና ንእግዚኣብሔር ኣምላኽ ክነመስግኖ ኢና። ኩሉ እቲ ንገብሮሲ ብቓል ኣምላኽ ጎይታ ክብሪ ካብኡ ዝኾነ ስለ ዝኾነ፣ እዚ ዕድል እዚ ስለ ዝሃበና ንዑ ይግብኦ እዩ። ሃሌሉያ። ኩሉ እቲ ትገብርዎሲ ብቓል ይኹን ብተግባርሲ ብሽም ጎይታና የሱስ ክርስቶስ ግበርዎ ይብለና። ቆሎሴ ማለት እዩ። ከምኡውን ብሽም ጎይታና የሱስ ክርስቶስ ስለ ኩሉ ንእግዚኣብሔር ኣምላኽ ኣመስግኖ ይብለና፣ ወይ ንእግዚኣብሔር ኣቦ መስግኖ ይብለና። ስለዚ ንእግዚኣብሔር ኣቦ ክነመስግኖ ኢና ብሽም ጎይታና የሱስ ክርስቶስ። ስለዚ መዓልቲ እዚ ክነመስግኖ ኢና። ስለቲ ሰናይ ግብርታቱ ክነመስግኖ ኢና። ስለቲ ሰናይ ዝገበሮ እግዚኣብሔር ክነመስግኖ ኢና። ካብኡ ስለ ዝኾነልና ክነመስግኖ ኢና። ይግብኦ ስለ ዝኾነ ክነመስግኖ ኢና። ነዚ ጎይታ ክብሪ ብሽም የሱስ ክርስቶስ ስለ ነገር ኩሉ ክነመስግኖ ኢና። እና ስለ ተበጃውነቱ፣ ስለ ዕድል እዚ እንዳሃበና እግዚኣብሔር ኣቦ ብየሱስ ሽም ነመስግነካ ኣለና። ንእግዚኣብሔር ኣቦ ብየሱስ ክርስቶስ ሕያው ሽም ስምካ ይባረኽ። ብሓቂ እግዚኣብሔር ንስኻ ኣምላኽ ክብሪ፣ ኣምላኽ ምሕረት፣ ኣምላኽ ፍቕሪ ስለ ዝኾንካ እግዚኣብሔር ኣቦ ብየሱስ ሽም ስምካ ልዕል ልዕል ነብሎ ኣለና። ከምቲ ባርያኻ ዳዊት ነብሰይ ንእግዚኣብሔር ባርኺ፣ ዝተገበረልኪ ሰናይ እውን ኣይትረስዒ ከም ዝበለ፣ ነብስና ነቲ ቅዱስ ስምካ እትባርኾ ኣላ እግዚኣብሔር ኣቦ። ብየሱስ ክርስቶስ ሕያው ሽም ስለ ዝተገበረልና ጥራይ ዘይኮነስ ኣምላኽ ስለ ዝኾንካ እውን ክብሪ ይግባእካ እግዚኣብሔር ኣቦ። ብየሱስ ክርስቶስ ሕያው ሽም ሱራፌል፣ ክሩቤል ወትሩ ኣብ ቅድሜኻ ቅዱስ፣ ቅዱስ፣ ቅዱስ እናበሉ ሰግዱልካ ዓብይን ግሩምን ዝኾንካ እግዚኣብሔር። ሰማይ ክሓልፍ ምድሪ ኩሉ ክቀያየር ከሎ ንስኻ ግን ኣብ ዙፋንካ ዘለኻ እግዚኣብሔር ኣቦየ። ብየሱስ ክርስቶስ ሕያው ሽም ንኹሉ ብጽድቂ ተመሓድር እግዚኣብሔር ኣምላኽና ብሽም የሱስ ንስምካ ንባርኾ ኣለና። ኖ በዚ መዓልቲ እዚ እግዚኣብሔር ኣቦየ ነቲ ልዑል ስምካ ነመስግኖ ኣለና። ኖ ካብ ዘይጠፍእ ዘርኢ ስለ ዝወለድካና፣ ንውዳሴ ክብሪ ጸጋኻ ክንከውን እውን ቀደም ስለ ዝመደብካና ብሽም የሱስ ንስምካ ንባርኾ ኣለና። ኖ እግዚኣብሔር ኣቦየ ስምካ ልዕል ይበል። ሰናይ ምግባር ልማድካ ዝኾነ፣ ጽቡቕ ምግባር ልማድካ ዝኾነ እግዚኣብሔር ኣቦየ ብየሱስ ክርስቶስ ሕያው ሽም ነመስግኖን ንባርኸካን ኣለና። መስገን ንብል እግዚኣብሔር ኣቦየ። ኖ ብሓቂ እግዚኣብሔር ጎይታ ክብሪ ንስኻ ግሩም ስለ ዝኾንካ፣ ግኑን ስለ ዝኾንካ፣ ዓብዪ ስለ ዝኾንካ ብሽም የሱስ ንስምካ ንባርኾ ኣለና። ብሓቂ እግዚኣብሔር ጎይታ ክብሪ ይግብኣካ ስለ ዝኾነ፣ ንስኻ ግሩም ስለ ዝኾንካ ብሽም የሱስ ነመስግነካ ኣለና። እንሆ ኩሉ ጽቡቕ ውህበትሲ ካብቲ ምምላስ ዘይብሉ ኣቦ ንባርኾ ኣለና። እግዚኣብሔር ኣቦይ ብየሱስ ሽም ስምካ ዝተባረኸ ይኹን። ኖ ነዚ ጉባኤና ድማ ሕጂ ሒዝናዮ ንመጽእ ኣብ ቅድሜኻ እግዚኣብሔር ኣቦየ። ንስኻ በዚ ጉባኤ እዚ ክትሓልፍ ንጸሊ ኣለና። ኖ ብቓልካ ትሓልፍ ከም ዘለኻ እግዚኣብሔር ጎይታ ሰራዊት ኣቦየ ነቲ ዝምዕደኒ ኣምላኽ እባርኾ። ወእግዚኣብሔር ትምዕደና ዘይትደክም እግዚኣብሔር ኣቦየ። ብሓቂ ድማ ምስትውዓልን ጥበብን እትህብ፣ ሃሌሉያ፣ ኣዒንቲ ልቦና ትኸፍት እግዚኣብሔር ኣቦየ። ብየሱስ ሽም እግዚኣብሔር ብጉባኤና ክትሓልፍ ንጸሊ ኣለና። ብንገብሮ ዘበለ ኩሉ ብመዝሙርና ክትሓልፍ፣ ወእግዚኣብሔር ጎይታ ሰራዊት ኣቦየ ብቓል ክትሓልፍ፣ ወእግዚኣብሔር ኣቦየ ብሽም የሱስ ክርስቶስ ንዓኻ ኣሕሊፍና ንህበካ ኣለና። ጉባኤና ንስኻ ክትቆጻጸሮ ብሽም የሱስ ንጸሊ ኣለና። ሰማያዊ እግዚኣብሔር ጎይታ ሰራዊት ኣቦየ ብሽም የሱስ ክርስቶስ፣ ሃሌሉያ፣ ኣብ ሰማይ ትነብር ኣቦና ስምካ ይቀደስ። መንግስትኻ ከምቲ ኣብ ሰማይ እግዚኣብሔር ኣቦይ ከምኡ ድማ ኣብ ምድሪ ክኸውን እግዚኣብሔር ኣቦይ ፍቓድካ። ልክዕ በቃ እግዚኣብሔር ጎይታ ሰራዊት ኣቦይ መንግስትኻ ትምጻእ ከም ዝበለ ፍቓድካስ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ከም ዝብል፣ ፍቓድካ ከምቲ ኣብ ሰማይ ብየሱስ ክርስቶስ ሕያው ሽም ኣብዚ ጉባኤና ሎማዓንቲ ክኸውን ንጽሊ ኣለና። ወእግዚኣብሔር ጎይታ ሰራዊት ኣቦየ፣ ምኽርኻ እግዚኣብሔር ኣቦየ፣ ሰናይካ እግዚኣብሔር ኣቦየ፣ ብሽም የሱስ ክርስቶስ ንስኻ እግዚኣብሔር ኣቦየ ክትሓልፍ ንጽሊ ኣለና። ብመንፈሱ ኣብቲ ናይ ውሽጢ ሰብኩም ብሓይሊ ክትብርትዑ ከም ዝብል ቃልካ እግዚኣብሔር ኣቦየ፣ ካብ መንፈስካ ዝተላዕለ እግዚኣብሔር ጎይታ ሰራዊት ኣቦየ ምሕያል ክኸውን፣ ካብ መንፈስካ ዝተላዕለ እግዚኣብሔር ኣቦየ ፍንሕንሒ ክኸውን፣ ካብ መንፈስካ ዝተላዕለ እግዚኣብሔር ኣቦየ ሰናይ ክኸውን እግዚኣብሔር ኣቦየ ንጉባኤና ንስኻ ክትሓልፍ ንጽሊ ኣለና። ከምኡ እውን ንቃልካ ትተግሃሉ ጎይታ ብየሱስ ክርስቶስ ሕያው ሽም ንስኻ ክትሓልፎ ንዓኻ ሓሊፍና ንህበካ ኣለና። ንስኻ ግሩም መካር ከም ዝተባህለልካ ብሓቂ መንክር ዝኾንካ ጎይታ ብየሱስ ክርስቶስ ሕያው ሽም ኣብዚ ጉባኤ ዝተመላለስ፣ እነሆ ክብርኻ ኣብዚ ጉባኤ እዚ ንኸይመላለስ፣ ናትካ ነገር ንኸየብል ዝከላኸል ዝደራደር ኩሉ ሰይጣናዊ ምኽሩን ብሽም የሱስ ክርስቶስ ንኣስሮ ኣለና። ብየሱስ ክርስቶስ ስም ስልጣን ዝተኣሰረ ይኹን። ሰማያት ብመንፈስካ ይጸሪ፣ ኢድካ ድማ ነቲ በራድ ገበል ወግኣቶ ከም ዝብል ሰማያትና ብየሱስ ክርስቶስ ሕያው ሽም ክፉት ይኹን። ሰማያትና እግዚኣብሔር ጎይታ ሰራዊት ኣቦየ ብየሱስ ክርስቶስ ሕያው ሽም እግዚኣብሔር ኣቦየ ዝተኸፍተ ይኹን። ሃሌሉያ። እነሆ ሃሌሉያ። ጸላኢ ዋላ እኳ ከም ውሕጅ ነዲሩ እንተመጸ በቃ ብትንፋስ እግዚኣብሔር ተሰጉ ከም ዝብል በቃ ከም ውሕጅ ሃሌሉያ እናበርትዕ ከም መንጫዕጫዕታ ሃሌሉያ ክወርድ ከሎ ናይ ጸላኢ ሓይሊ ሪቨርስ ዝገብር ሓይሊ ናይ መንፈስ ቅዱስ ኣብዚ ጉባኤ እዚ ክመላለስ ንጸሊ ኣለና። ናይ መንፈስካ ሓይሊ ኣብዚ ጉባኤ እዚ ብየሱስ ሽም ይመላለስ። ብየሱስ ክርስቶስ ሕያው ሽም ናይ ጸላኢ ሓይሊ ኩሉ ንኣስሮ ኣለና። ብጎይታ ብየሱስ ክርስቶስ ስም ስልጣንን ናትካ ምኽሪ ግን ናትካ ሓይሊ ግን ናትካ ዘበለ ኩሉ ብየሱስ ሽም ኣብዚ ጉባኤ እዚ ይመላለስ። ወእግዚኣብሔር ኣቦይ እዚ እውን ክትገብር እሙን ኢኻ። ወእግዚኣብሔር እሞ ነመስግነካ ኣለና። እነሆ ጉባኤና ንዓኻ ኣሕሊፍና ሃብናካ። እግዚኣብሔር ኣቦይ ተሪፉ ዘሎ ግዜና ኩሉ እንገብሮ ዘበለ ኩሉ ብየሱስ ክርስቶስ ሕያው ሽም ንስኻ ተቆጻጸሮ። ሰናይ ስለ ዝኾንካ ነመስግነካ ኣለና። ወጎይታ የሱስ ሰናይ ጌርካ ሰናይ ትገብር ኣለኻ፣ ሰናይ ድማ ክትገብር ኢኻ እሞ ጎይታ ንስኻ የሱስ ሰናይ ኢኻ እሞ ክብሪ ንዓኻ ይኹን። ወእግዚኣብሔር ኣቦይ ብሽም የሱስ ክብሪ ንህበካ ኣለና። ስለዝሰማዕኻና ነመስግነካ። ጸሎትና ኩሉ ግዜ እውን ስለዝሰማዕ ተባረኽ ብሽም የሱስ ኣሜን። ጎይታ የሱስ ይባረኽ። ሃሌሉያ። የሱስ ክርስቶስ ጎይታ እዩ። ንሱ ሰናይ ጎይታ ክብሪ ንስሙ ይኹን። ኩሉ ካብኡ እዩ ዝብል፣ ኩሉ እውን ብኡ እዩ፣ ኩሉ ድማ ተጠቕሊሉ ንዕኡ እዩ። ክብሪ ንእግዚኣብሔር ኣምላኽና ይኹን። ብኡ ኢና ዘለና፣ ብኡ ኢና ንነብር፣ ብኡ ኢና ድማ ንወሳወስ። ስለዚ ክብሪ ይግብኦ እዩ እግዚኣብሔር ኣምላኽና። ሃሌሉያ። ብሓቂ ቃል እግዚኣብሔር እንታይ ይብል ኣብ ኤፌሶን 3፣ ምዕራፍ 1:3 እንታይ ይብል? ብኩሉ መንፈሳዊ በረኸት ኣብ ሰማያት ብክርስቶስ የሱስ ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ይብሎ። በቃ ብኩሉ መንፈሳዊ በረኸት ኣብ ሰማያት። ሃሌሉያ። ክብሪ ንስሙ ይኹን፣ ክብሪ ንስሙ ይኹን። ትሕት ኢሉ ሽዑ እንታይ እዩ ዝብሎ? ሃሌሉያ። ብዛዕባ ግብሪ ናይ ኣብ ኤፌሶን ምዕራፍ 1:10 ትሕት ኢሉ እንታይ ይብል? ብዛዕባ ግብሪ ጎይታና እግዚኣብሔር ኣቦ ክዛረብ ከሎ ክውድእ ከሎ እንታይ ይብል? ንውዳሴ ክብሪ ጸጉ ይብለና። ብዛዕባ ስራሕ ናይ ጎይታና የሱስ ክርስቶስ ክውድእ ከሎ ንውዳሴ ክብሪ ጸጉ ይብል። ብዛዕባ ስራሕ መንፈስ ቅዱስ ክውድእ ከሎ እውን ከምኡ ይብል። ንውዳሴ ክብሪ ጸጉ፣ ንውዳሴ ክብሪ ጸጉ ቀደም ዝመደበና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን። ሃሌሉያ። ብሩኽ እዩ ንሱ። ክብሪ ንእግዚኣብሔር ኣምላኽ ይኹን። ናብቲ ዝቕጽል ክንከይድ ኢና። I hope ቲንክ እዚ ይረኣየኒ ኣሎ። ይርጋው ኣትዩ ተኾይኑ። ኣቲ ይፍትን ኣሎ። ኣብያቶ ኣላ። ይፍትን ኣሎ። 1 minute, 2 minutes. ሓራ። ጎይታ ሰናይ፣ ሰናይ ምግባር ልማድ ዝኾነ እግዚኣብሔር። ኣነ ድሓስበልኩም ሓሳብ ይፈልጦ ይብለና እግዚኣብሔር። ፈልጦ ጥራይ ዘይኮነስ ነቲ ዝፈልጦ ሓሳብ እውን እግዚኣብሔር ኣምላኽ መፈጸምታን ተስፋን ክገብረሉስ ሓሳብ ደሓን ወይ ድማ ሓሳብ ሰናይ እምበር ሓሳብ ክፉእ ኣይኮነን ይብል። እግዚኣብሔር ንዓኺ፣ እግዚኣብሔር ንዓኻ፣ እግዚኣብሔር ድሓስበልና ሓሳብ ሰናይ እዩ። ነቲ ዝሓስበልና ሓሳብ ሰናይ ድማ ተስፋን መፈጸምታን ይገብረሉ እዩ። ክብሪ ንስሙ ይኹን። ክብሪ ንስሙ ይኹን እግዚኣብሔር ኣምላኽ። ሃሌሉያ። ኣለኹም ዶ? ኣለና በባብቲ። እንታይ ክቕፅል ኣነ? ኦኬ። 1 ሚኒት ዋላ ንፀበዮ ዋላ ክንቅፅል? ወይ መዝሙር ግበሩ እንድሕር ኣለኩም መዝሙር። ኦኬ፣ ኣትዩ ኣሎ፣ ንሕለ መፅዩ። ኦኬ፣ ኣትዩ ኣሎ። ሰላም፣ ከመይ ውዒልኩም? ስማዕ ኣለኹ ዶ? ስማዕ ኣለኻ ይርጋ ሓውና። ይቕረታ፣ ሸጊራኒ ጸኒሓ እታ ኮድ እሞ፣ ክብሪ ንኣምላኽ ይኹን። ኣሜን። ብምድንጓይ ይቕረታ። ቀጸሊና እምበኣረይ፣ እግዚኣብሔር ይመስገን። በቲ መንፈስ ብሓደ ኢና ዘለና። ስለዚ እግዚኣብሔር እቲ ድማ ሓቢርና ክንምልኾ ኢና። እግዚኣብሔር ይመስገን። ኣሜን። ሃሌሉያ። እግዚኣብሔር ሰናይ እዩ። እቲ ዝረድእ ኣምላኽ ምሳና እዩ እሞ፣ ሓደ ጥቕሲ ከንብብ እየ፣ ክንዝምር ኢና። እግዚኣብሔር ይመስገን። ንእግዚኣብሔር ዝፈርሆ ሰብ መን እዩ ይብል ኣብ መዝሙር ዳዊት 25 ጥቕሲ 12። ንእግዚኣብሔር ዝፈርሆ ሰብ መን እዩ? ንእኡ እታ ዝሓረያ መገዲ ክምህሮ እዩ ይብል ቃል ኣምላኽ። ስለዚ ንእግዚኣብሔር ዝፈርሆ ሰብ ንእኡ እታ ዝሓረያ መገዲ ክምህሮ እዩ። እግዚኣብሔር ዝሓረያ መገዲ ኣላቶ፣ እታ ዝሓረያ መገዲ ድማ ነቶም ዝፈርህዎ እዩ ዝምህሮም እዩ እቲ መልእኽቲ እሞ፣ ክብሪ ንኣምላኽ ይኹን። እግዚኣብሔር ነታ ዝሓረያ መገዲ ክምህረና ማኣዲ እውን እንዳዳለወ የዳልወልና ስለ ዘሎ ንእግዚኣብሔር ክብሪ ህቦ። ደጊመ ከዓ ንኩልኩም ሰላም እብለኩም። እቲ መገዲ ዝምህረና እግዚኣብሔር ንስሙ ክብሪ ክንህቦ ኢና። እግዚኣብሔር ይመስገን። ብመንፈስ ጸሎት ኮይንና መዝሙር እናዘመርና እግዚኣብሔር ክብሪ ክንህቦ ኢና። ካብ ኩሉ ስም ዝኸበረ፣ ካብ ኩሉ ስም ዝለዓለ፣ ካብ ኩሉ ስም ዝገነነ ስም ኣሎካ ክንብሎ ኢና። ሃሌሉያ። ካብ ኩሉ ስም ዝኸበረ፣ ካብ ኩሉ ስም ዝገነነ፣ ኣብ ኩሉ ስም ዝሰልጠነ ስም ኣሎካ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ። ካብ ኩሉ ስም ዝገነነ፣ ካብ ኩሉ ስም ዝኸበረ፣ ኣብ ኩሉ ስም ዝሰልጠነ ስም ኣሎካ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ። ሃሌሉያ! ዝኸበረ ስም ኣለካ እግዚኣብሔር። ልዕሊ ኩሉ ኣስማት ልዕል ዝበለ፣ ልዕሊ ኩሎም ረዳእቲ ክብ ዝበለ ምሕረት ዘለዎ ስም ኣለካ። ሃሌሉያ። ስምካ ዘናግር ሓይሊ ኣለዎ፣ ስምካ ዝፍውስ ክብሪ ኣለዎ፣ ስምካ ዝፍውስ ቅብኣት ኣለዎ። ስለዚ ፍቱ ፍቱ ዘብለካ፣ ካብ ኩሉ ኣብሊፀ ዝርእየካ። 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 ስምካ ዝፈስስ ቅብኢ ኣለዎ፣ ስምካ ዘናግር ሓይሊ ኣለዎ። ስለዚ ፍቱ ፍቱ ዘብለካ፣ ካብ ኩሉ ኣብሊፀ ዝርእየካ። ስለዚ ፍቱ ፍቱ ዘብለካ፣ ካብ ኩሉ ኣብሊፀ ዝርእየካ። ስለዚ ፍቱ ፍቱ ዘብለካ፣ ካብ ኩሉ ኣብሊፀ ዝርእየካ። እታ ንኣኻ ዝፈለጥኩላ መዓልቲ ትባረክ፣ ትባረክ ኢየሱስ፣ ትባረክ። እታ ንኣኻ ዝፈለጥኩላ መዓልቲ ትባረክ፣ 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 ትባረክ። መመሊሰ ክባርኻየ፣ መመሊሰ ክባርኻየ፣ መመሊሰ ክባርኻየ፣ መመሊሰ ክባርኻየ። እታ ንኣኻ ዝፈለጥኩላ መዓልቲ ትኹን ብርኽቲ። የሱስ ንኣኻ ዝፈለጥኩላ መዓልቲ ትኹን ብርኽቲ። ብዘይ ብኣኻ ሕጂ ምሃለኹ፣ ኣይርስዖን ካበይ ከም ዝወጻእኩ። ሰብ ጌርካኒ፣ ሕሉፍ ታሪኸይ ለዊጥካ። ይገርመኒ ኣሎ። ኣምላኸይ ብዙሕ እዩ ወለቱ፣ ይመልኣለይ ከምቲ መጠን ሃብቱ። ኣለወኒ ነበልባል መላእክቱ፣ ምረኒ ከም መጠን ምሕረቱ ኣብቲ ቤቱ። ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ። ይሕልወኒ ነበልባል መላእክቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። ነቱ ብዙሕ እዩ መይለ ክገልጾ፣ ስለይ ሓደ ወዱ መስዋእቲ ዝገበሮ። እዚ ኸይኣክል ኣቦ ኮይኑኒ፣ ብስጋን ብነፍስን ከናኸነኒ። ነቱ ብዙሕ እዩ መይለ ክገልጾ፣ ስለይ ሓደ ወዱ መስዋእቲ ዝገበሮ። እዚ ኸይኣክል ኣቦ ኮይኑኒ፣ ብስጋን ብነፍስን ከናኸነኒ። ኣምላኽ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ። ይሕልወኒ ነበልባል መላእክቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። እግዚኣብሄር መድሓነዩ፣ ሓይሊ ህይወተይ ንሱ በይኑ፣ ብመላእክቱ ናይ ሓለወኒ፣ የዒንቱ ድማ ዘይፍለያኒ። ኣምላኸ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ መለኒ ከም መጠን ምሕረቱ፣ የልዕለኒ ከም መጠን ለውሃቱ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ። ኣብ ጸጽባሕ ምሕረቱ ሓድሽ እዩ፣ ኣይወፅእን ካብ ዝሞቐ ቤቱ። ተበጀካ ኢሉ ንዝመለሰኒ ብሓጎስ ስጭድር ነዚ መድሓኒ። ኣምላኽ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። ውዕለቱ ብዙሕ እዩ፣ ደይለ ክቖጽሮ፣ ስለይ ሓደ ወዱ መስዋእቲ ዝገበሮ፣ እዚ ኸይኣክል ዓብዪ ኮይኑኒ፣ ብስጋን ብነፍስን ይከናኸነኒ። ኣምላኽ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ከም መጠን ምሕረቱ፣ የንብረኒ ከም መጠን ለውሃቱ። ውዕለቱ ብዙሕ እዩ ዝበሃገኒ፣ ብብዝሒ ስርናይ የጽግበኒ፣ ኣብቲ መንግስቱ ኣዝዩ ዝለዓለ፣ ዘድልየኒ በኒ ሓንቲ ከየጉደለ። ዕቤቱ ዘይምርመር ዝበሃገኒ፣ ብብዝሒ ስርናይ ንኸጽግበኒ፣ ኣብቲ መንግስቱ ኣዝዩ ዝለዓለ፣ ዘድልየኒ በኒ ገለ ከየጉደለ። ኣምላኽ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ የንብረኒ ከም ብዝሒ ምሕረቱ፣ የንብረኒ ከም መጠን ለውሃቱ፣ ኣብቲ ቤቱ፣ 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 ኣብቲ ቤቱ። ሃሌሉያ። ክብሪ ንእግዚኣብሔር ይኹን። ምሕረቱ ዝበዝሓሉ ሰብ ኩሉ ሻዕ ምዝማር ኣየቋርፅን እዩ እሞ፣ እግዚኣብሔር ንዝምረሉ ዕድል ደገን ስለ ዝሃበና ንእግዚኣብሔር ክብሪ ይኹኖ። ጎይታ የዕዚዙ ይባርኽኩም። ተባረኹ። ክብሪ ንኣምላኽ ይኹን። ኣሜን። ጎይታ ይባርካ ይርጋው ሓውና። ኣሜን፣ ኣሜን፣ ኣሜን። ኣኽሊል ሓወይ። ጸግኡን ሞገሱን ኣብ ልዕሌኻ ይፍሰስ። ክብሪ ንእግዚኣብሔር ኣምላኽና ይኹን። ኢየሱስ ክርስቶስ ጎይታ። ክብሪ ንእግዚኣብሔር ኣቦ ይኹን። ስለና ነቲ ሓደ ወዱ በጃ ዝሃበ እግዚኣብሔር ኣምላኽ፣ እዚ ከይኣክል እውን ብስጋ ብነፍስን ዝከናኸነና ጎይታ፣ ክብሪ ንዕኡ ይኹን። እግዚኣብሔር ኣምላኽና ሰናይ እዩ። ስለኺ፣ ስለኻ፣ ኩላትና በጃ ሓሊፉ ከይኣክልሲ፣ ሕጂ እውን ዝከናኸነና እግዚኣብሔር ኣምላኽና ስሙ ይባረኽ። ክብሪ ንዕኡ ይኹን። ደጊመ እንኳዕ ናብ ኤሪ ባይብል ብደሓን መጻኹም። ናብቲ ዝቕጽል ፕሮግራምና ክንቅጽል ኢና። ጄዝ ቃል ኣምላኽ ማለት እዩ። ምስ ባባ ሃብተ፣ ባባ ሃብተ ማይክ ንኣኽ። ናይ እግዚኣብሔር ሽም ዝተባረኸ ይኹን። ኣሜን። ብጸሎት ብመዝሙር ክትባርኹና ጸኒሕኩም። ሕጂ ኸዓ እግዚኣብሔር ብቓሉ ክባርኸና ብሓንሳእ ኮይንና ክንጽሊ ኢና። እዚ ናይ መጽሓፍ ቅዱስ ቤት ትምህርቲ ኤሪ ባይብል ካብቲ ዝተሓተ ትምህርቲ ማለት ካብ ሰርቲፊኬት ስጋብቲ ዝለዓለ ናይ ዲግሪ ፕሮግራም ዘተሓላልፍ ቤት ትምህርቲ እዩ። ካብቲ ዝለዓለ ዩኒቨርሲቲ ኣብ ኣሜሪካ ዝርከብ ፍቓድን ብሓንሳእ ሓቢሩ ዝምህርን ቤት ትምህርቲ እዩ። ስለዚ ኩልኻትኩም እዚኦም ጀሚርኩም ዘለኹም ንእግዚኣብሔር ክብሪ እንዳሃብና፣ ካልኦት ከዓ ነቲ ትምህርቲ ዘይጀመርኩም ብሰርቲፊኬት ይኹን ብዲፕሎማ ብዲግሪ ይኹን ዘይጀመርኩም እንዳተመዝገብኩም ትምህርቲ ክትጅምሩ ከበረታትዓኩም እፈቱ። በዚ ዘመን እዚ ብዘይ ትምህርቲ ኩሉ ነገር ከንቱ እዩ። ስለዚ ትምህርቲ ኣድላይ ስለ ዝኾነ ብሕልፊ እዚ ናይ መንፈሳዊ መጽሓፍ ቅዱስ ትምህርቲ ኣድላይ። ሎሚ ሰብ ኣኣትዩ ኣብዚ ፌስቡክ ድዩ ኣብ ዩትዩብ ከከም ድላዩ በቃ ነቲ ቃል ኣምላኽ ከም ድላዩ ገይሩ እንዳተዛረበ ናብ ዘይኮነ ዝመርሑ መሊኦም እዮም። ነቲ ሓቂ ቃል ኣምላኽ ሒዝና ምእንቲ ክንከይድ እዚ ዓላማ ናይ ኤሪ ባይብል እዩ። ክብሪ ኩሉ ንየሱስ ይኹን። ቃል ኣምላኽ ከንብብ እየ እሞ ድሓር ብቐጥታ ናብቲ ትምህርትና ክንከይድ ኢና። ክብሪ ንየሱስ ይኹን። ኣብ 2 ቆሮንቶስ ምዕራፍ 5 ጥቕሲ 17 ከምዚ ዝብል ኣሎ፣ ስለዚ ሓደ እኳ ብክርስቶስ እንተ ኣልዩ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ። ናይ እግዚኣብሔር ሽም ይባረኽ። ብክርስቶስ ስለ ዝኾንና ኩላትና ናብዚ ንከታተል ዘለና ሓደሽቲ ፍጥረት ኢና። ንሓድሽ ፍጥረት ከዓ እንታይ ትምህርቲ ከም ዘድልዮ እንሆ ነዊሕ ትምህርቲ ክንመሃር ጸኒሕና። እግዚኣብሔር ነቲ ትምህርቲ ስለ ዘወድኣና ከዓኒ ነመስግኖ። ገና ግን ፈተና ኣለዎ። እቶም ነቲ ትምህርቲ ተጽንዕዎ ጽቡቕ ጌርኩም ካብቲ ፋይል እንዳወሰድኩም ከተጽንዕዎ፣ ብድሕሪኡ ፈተና ስለ ዘለዎ ብስነ ስርዓት ከተጽንዕዎ እተባብዓኩም። ክብሪ ኩሉ ንየሱስ ይኹን። ንጸሊ። እግዚኣብሔር ኣቦ ነመስግነካን ነኽብረካን ኣለና። ንሆ ሰሙን ብምሉእ ሓሊኻ ካብ ምሕረትካ ዝተላዕለ፣ ካብ ፍቕርኻ ዝተላዕለ፣ ካብ ለውሃትካ ዝተላዕለ ናብዚ ሰዓት እዚ ኣብጺሕካና ኢኻ እሞ ሓለዋኻ በዚሑልና እዩ እሞ ብጎይታ ብየሱስ ክርስቶስ ሽም ነመስግነካ ኣለና። እግዚኣብሔር ኣቦ፣ እግዚኣብሔር ኣቦ፣ ሓደሽቲ ፍጥረት ክንከውን፣ ደቅኻ ተባሂልና ክንጽዋዕ፣ ናይ ዘለኣለም ህይወት ክንረክብ፣ ብመንፈስ ቅዱስካ ክትሓትመና፣ ካባና ዘይፍለ ናይ እግዚኣብሔር መንፈስ ኣብ ውሽጥና ከተንብር ስለ ዝፈቐድካ እግዚኣብሔር ኣቦ ነመስግነካን ነኽብረካን ኣለና። ልዕል ልዕል ነብለካ ኣለና እግዚኣብሔር ኣምላኽ። ኩሉ ነገር ካብ ጸጋኻ ዝተላዕለ እዩ ኮይኑልና እምበሪ ንሕና ከንቱ ዝኾንና ሰባት፣ ዘይንረብሕ ሰባት ኢና እግዚኣብሔር ኣምላኽ። ብሓይልና፣ ብገንዘብና፣ ብክእለትና ዋላ ሓንቲ ንረኽቦ ነገራት ኣይነበረን። ነገር ግን ካብቲ ጎይታ ዝገበረልና ዝተላዕለ ካብ ፍርዲ ከድሕነና፣ ናይ ሰይጣን ስራሕ፣ ካብ ማእሰርቲ ከውፅኣና፣ ሓራ ከውፅኣና፣ ካብ ናይ ዘለኣለም ሞት ከድሕነና፣ ካብ ፍርዲ ከድሕነና፣ ካብ ሓጢኣት ከድሕነና ንወዱ ልኢኹ ካብ ፍቕሩ ዝተላዕለ ንዓና ኣምላኸይ ሓደሽቲ ፍጥረት ስለ ዝገበረና ነመስግነካ ኣለና እግዚኣብሔር ኣቦ። ክብሪ ንህበካ፣ ንሰግደልካ ኣለና እግዚኣብሔር ኣምላኸይ። ንስኻ ፍሉይ ኣምላኽ ኢኻ። ንደቅኻ ብፍሉይ ትሕልዎም፣ ብፍሉይ ፍቕሪ ትርእዮም እግዚኣብሔር ስለ ዝኾንካ ተመስገን። ካብ ፍቕርኻ ዝተላዕለ ሕጂ ኸዓ ትምህረና ዘለኻ እሞ እግዚኣብሔር ጎይታ ሰራዊት፣ ነዚ ትምህርቲ እዚ እግዚኣብሔር ኣምላኽ በዛ ዕለት እዚኣ ንምሃሮ ትምህርቲ ነቲ ዝሓለፈ ብዛዕባ ሓፈሻዊ መምርሒ ንዕቤትን ጽንዓትን ሓድሽ ህይወት ዝብል ከነጽንዖ ዝጸናሕና፣ ከም ብሓድሽ እግዚኣብሔር ኣምላኸይ ተመሊሽና ክንምርምሮን ጽቡቕ ጌርና ምእንቲ ከነጽንዖንሲ፣ እግዚኣብሔር ኣምላኽ ንስኻ ንደቅኻ ኣእምሮኦም ክትከፍት፣ ምስትውዓል ክትህበና ንኹላትና። ብዘይ መንፈስ ቅዱስ ኩሉ ከንቱ እዩ እሞ፣ ሕጂ ኸዓ መንፈስካ ልኢኽካ ክትምህረና፣ ንስኻ ክትመርሓና፣ ብጎይታ ብየሱስ ክርስቶስ ሽም ግዜና ኩሉ ንዓኻ ኣሕሊፍና ንህበካ ኣለና። ኣከባቢና ኩሉ እግዚኣብሔር ኣምላኸይ ንስኻ ትቆጻጸሮ። ንህዋሁ ኩሉ ንስኻ ኢኻ ትቆጻጸር። ሰማይ መሬት፣ ኣብ ትሕቲ መሬት ዘሎ ኩሉ ዝፈጠርካዮ፣ ኩሉ ብኣኻ ዝኾነ፣ ብዘይ ብኣኻ ዘይኮነ ሓደ ነገር እኳ ዘየለ እግዚኣብሔር ጎይታ ሰራዊት፣ ኩሉ ነገርና ንዓኻ ኣሕሊፍና ንህበካ ኣለና። ንስኻ መሃረና፣ ንስኻ ምርሓና፣ ንስኻ ኣዘኻኽረና። ኣእምሮና ከፊትና ብምስትውዓል ክንከታተል ክንክእል ከኣኒ እግዚኣብሔር ጎይታ ሰራዊት ጸጋኻ ኣብዝሓልና። ንዓይ ከኣ ከምቲ ዝግብኣኒ ከተሓላልፍ ክኽእል ቃልካ ክትረድኣኒ ብኢየሱስ ክርስቶስ ሽም እጽሊ ኣለኹ። እግዚኣብሔር ጎይታ ሰራዊት ኣብ ማእኸልና ስለ ዘለኻ፣ ንነፍሲ ወከፍ ትባርኽ ስለ ዘለኻ ነመስግነካ ኣለና እግዚኣብሔር ኣቦ። ነዚ ቃልካ ኣምላኸይ ደቅኻ ብስነ ስርዓት ክመሃሩ፣ ዝሓመመ ክፍወስ፣ እግዚኣብሔር ኣምላኸይ ምግላጽ ዝደሊ ክትገልጸሉ ብጎይታ ብየሱስ ክርስቶስ ሽም ንጽሊ ኣለና እግዚኣብሔር ኣቦ። ተረፈ ግዜና ኩሉ ባርኽ። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ሓፈሻዊ መምርሒ ንዕቤትን ጽንዓትን ሓድሽ ህይወት ብዝብል ኢና ንነዊሕ ግዜ ክንመሃር ጸኒሕና። ወዲእናዮ ከኣ ብዝሓለፈ፣ ነቲ ዝወዳእናዮ ትምህርቲ ብዝሓለፈ ከም ብሓድሽ ክንሪኦ ቀኒና፣ ሪቫይዝ ክንገብሮ ጌርናዮ ኔርና ዝሓለፈ ሰሙን ማለት እዩ። ካብ መእተዊ ጀሚርና ማለት ብክርስቶስ የሱስ ዝርከብ ሓድሽ ህይወት እንታይ ማለት ከም ዝኾነ ተማሂርና። እቲ ምድሓን ማለት ከ እንታይ ማለት እዩ? ከመይ ጌርና ኢና ድሒንና? ንምንታይ ኢና ድሒንና? መን ኣድሒኑና? ካበይ ናበይ እዩ ኣምፂኡና? ነዚ ኩሉ እዚ ርኢናዮ ኔርና። ከም ብሓድሽ ምውላድና እንታይ ማለት ከም ዝኾነ ተማሂርና ኔርና። ከም ብሓድሽ ምውላድ ማለት ምድሓን ማለት ብመንፈስ ምልዋጥ ማለት እዩ። ካብቲ ዝነበረካ ቀደም መንፈስ ኩሉ እዚ ናይ ምድራዊ ኣተሓሳስባ ተሪፉስ ናይ ሰማያዊ ኣተሓሳስባ፣ ናይ መለኮታዊ ኣተሓሳስባ ክመልእ ውሽጥና ኩለንተናና ክልወጥ እዩ እቲ ቀንዲ ተኣሽሙ። ካብዚ ዝተላዕለ እቲ ዝተምሃርናዮ ማለት ኣብ ምዕራፍ 1 ናይ ሓፈሻዊ መምርሒ ንዕቤትን ጽንዓትን ሓድሽ ህይወት ምዕራፍ 1 ማለት ቃል ኣምላኽ ብዝብል፣ ቃል ኣምላኽ ንምፍላጥ ብዝብል ካብ ትምህርቲ 1 ስጋዕ ትምህርቲ 6 ተማሂርናዮ። ኣብ ምዕራፍ 2 ከዓኒ ብዛዕባ ህላዌ ስላሴ፣ ብዛዕባ ናይ መንፈስ ቅዱስ ትምህርቲ ካብ ትምህርቲ 7 ስጋዕ ትምህርቲ 9 ተማሂርናዮ ኔርና። ቀጺልና ከኣ ምዕራፍ 3 ብዛዕባ ህላዌ መላእኽቲ ካብ ትምህርቲ 10 ስጋዕ ትምህርቲ 12 ተማሂርና ኔርና። ቀጺልና ምዕራፍ 4 ብዛዕባ ምጅማር ሓድሽ ህይወት ካብ ትምህርቲ 13 ስጋዕ ትምህርቲ 16 ርኢና ኔርና። ቀጺልና ኣብ ምዕራፍ 5 ካብ ትምህርቲ 17 ስጋዕ ትምህርቲ 23 ብሓድሽ ህይወት ምዕባይ ዝብል ትምህርቲ ተማሂርና ኔርና። ቀጺልና ኣብ ምዕራፍ 6 ኣብ ሓድሽ ህይወት ዘጋጥሙ ሓደ ሓደ መዐንቀፊታት ብዝብል ኣርእስቲ ካብ ትምህርቲ 24 ስጋዕ ትምህርቲ 28 ሓደ ብሓደ ተማሂርና ኔርና። ኣብ ምዕራፍ 7 ከዓኒ ብዛዕባ ትካላት ናይ እግዚኣብሄር፣ ወከልቲ ኣብ ምድሪ ዘለዉ ወከልቲ እግዚኣብሄር ዘንበሮም ትካላት ናይ እግዚኣብሄር ብዝብል ኣርእስቲ ካብ 29 ስጋዕ 32 ዘሎ ተማሂርናዮ ኣለና ኔርና። ስለዚ 32 ናይ ትምህርቲ ኣርእስትታት ተማሂርና። ነዚ ትምህርትና እዚ ሕጂ ነቲ ዝተምሃርናዮ ሲ ኣብ ግብሪ ከነውዕሎ ከም ዘለና፣ ተማሂርና ሱቕ ኢልና ሓሊፍናዮ ኢና ኢልና ሱቕ ኢልና ኣብ ተግባር ከነውዕሎ ብዝብል ኣርእስቲ ነቲ ዝተምሃርናዮስ ኣብ ግብሪ ከነውዕሎ፣ ኣፕላይ ክንገብሮ፣ ብተግባር ግብረ መልሲ ክንህቦ ንኣምላኽና፣ ነቲ ምስትውዓል ዝሃበና፣ ነቲ ምግላጽ ዝሃበና፣ ነቲ ትምህርቱ ብመንፈሱ ገይሩ ዝመሃረና፣ ንሕና ኸዓ ግብረ መልሲ ክንህቦ። ጎይታ ኣብ ወንጌል ማቴዎስ ምዕራፍ 5 ስጋዕ ምዕራፍ 7 ዘሎ ሓደ ትምህርቲ ምሂሩ ነይሩ። ህዝቢ ኩሉ ኣብ ቅድሚኡ ተኣኪቡ፣ ምስ ተኣከቡ ኩላቶም እቶም ህዝቢ ኣብ ምዕራፍ 5 ብዛዕባ ብጽእና፣ ብዛዕባ ምስላ ናይ ጨውን ናይ ብርሃንን፣ ብዛዕባ ሕጊ ናይ ሙሴ ምስ ወንጌል ኣመዓራርዩ እንዳጋጠመ ምሂሩና። ኣብ ምዕራፍ 6 ናይዚ ማቴዎስ ከኣኒ ብዛዕባ ምምጽዋትን ማለት ብልግሲ ምሃብ፣ ብዛዕባ ጸሎትን ጾምን፣ ብዛዕባ ሰማያዊ ሃብቲ ምሂሩና። ደሓር ኣብ ምዕራፍ 7 ኸዓ ብዛዕባ ናትካ ከይፈለጥካስ ኣብ ልዕሊ ካልኦት ምፍራድ ብዝብል ኣርእስቲ ምሂሩና። ብዛዕባ ከየቋረጽካ ምልማን፣ ከየቋረጽካ ምድላይ፣ ከየቋረጽካ ምኹሕኳሕ መንፈሳዊ ትምህርቲ ምሂሩና። ብዛዕባ እታ ጸባብ መንገዲ ገፋሕ ኣፍ ደገ ምሂሩና። ብዛዕባ ኦም ብፍሪኣ ከም ትፍለጥ፣ ኦም ብፍሪኣ ከም ትልለ ምሂሩና። ነዚ ምሂሩ ምስ ወደአ፣ ኣብዘን ሰለስቲአን ምዕራፋት ነዚ ምሂሩ ምስ ወደአ ጎይታ ኣብቲ ምዕራፍ 7 ጥቕሲ 24 እንታይ ኢልዎ ነቲ ኩሉ ህዝቢ? እምበኣር ነዚ ነገረይ እዚ ሰሚዑ፣ ነዚ ሕጂ ዝመሃርኩኹም ኩሉ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል ኢሉና። ርግጽ እዩ፣ ኩላትና ከኣኒ ሕጂ ብዙሕ እንዲና ክንመሃር ጸኒሕና። ስለዚ ከምቲ ጎይታ የሱስ ክርስቶስ ዝበለና ነቲ ዝተምሃርናዮ ነገር ሰሚዕና ኣብ ተግባር ከነውዕሎ፣ ኣብ ጽኑዕ ዝኾነ ከውሒ ደው ክንብል፣ ንፋስ ተመጸ ክንንወና ኣይክእልን እዩ። ማዕበል ተመጸ ክደፍኣና ኣይክእልን እዩ። ድላዩ ዓይነት ናይ ክፍኣት ሓይልታት ተመጸ ዋላ ሓንቲ ክገብረና ኣይክእልን እዩ። ምኽንያቱ ኣብቲ ጽንኩር ዝኾነ፣ ኣብቲ ዘይነቓነቕ ከውሒ ደው ስለ ዝበልና፣ ከውሕና ኸዓ ጎይታ ኢየሱስ ክርስቶስ እዩ። ናይ እግዚኣብሔር ሽም ይባረኽ። ነዚ ንክድግፈና ኢሉ ሃዋርያ ጳውሎስ ኣብ ምዕራፍ 4 ናይ ኤፌሶን ካብ ጥቕሲ 11 ስጋዕ 13 ዝመሃሮ ትምህርቲ ኣሎ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልዕል ምልኣት ብጽህና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ሙሉኣት ምእንቲ ክኾኑ ኢሉ፣ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ወንጌላውያን፣ ገሊኦም ጓሶት፣ ገሊኦም መማህራን ክኾኑ ሃበ። ጎይታ የሱስ ክርስቶስ ኣብ ላዕሊ ብሰማያት ኣብ የማን ኣቦ ኮፍ ምስ በለ፣ ብድሕሪ እቲ መስቀል ዝገበሮ ኩሉ ናይ ምድሓን ነገር፣ ብደሙ ዓዲጉና፣ ንሱ ካብ መቓብር ተሲኡ ንላዕሊ ምስ ዓረገ፣ ሕጂ ህያባት ልኢኹ። ንምንታይ ክኸውን እቲ ህያብ ልኢኹ? ንክርስቶስ መሲልና ስጋዕ ንልወጥ፣ ከም ዘለናዮ ጠጠው ከይንብል፣ ሙሉኣት ሰብኣይ ክንበሃል እንድሕር ኮይንናሲ መልክዕና ክቕየር ኣለዎ። መልክዕ ናይ ጎይታ የሱስ ክርስቶስ ክሕዝ ኣለዎ። ኣብቲ ጎይታ የሱስ ክርስቶስ ክትበጽሕዎ ኣለኩም ዝበለና ክንበጽሕ ክንመሃር ምእንቲ ነዚኦም ህያባት እዚኦም ሂብዎም። ገሊኦም ሃዋርያት ኢልዎም፣ ንገሊኦም ነቢያት ኢልዎም፣ ንገሊኦም ወንጌላውያን፣ ገሊኦም ከኣ ጓሶት፣ ገሊኦም መማህራን ገይሩ ኣብታ ቤተክርስትያን ኣንቢርዎም። ኣብቲ ቸርች ከኣኒ እንዳመሃሩ ኩሎም ኣብቲ ናይ ግብረ ሃዋርያት ከም ዝተምሃርናዮ ቅድም ኣቢልና ኣብ ላዕሊ ማለት እዩ፣ ከየብኮሩ ብቃል ኣምላኽን በቲ ጽንዓትን ይነብሩ ስለ ዝነበሩ ብዙሓት ከኣ ናብ ጎይታ ይመጹ ነይሮም ካብቲ ምስክርነቶም ዝተላዕለ። እቶም ኣብኡ ኣብቲ ቃል ኣምላኽ ዝመሃሩ ከኣኒ ካብቲ ቃሉ ዝተላዕለ ንክርስቶስ እንዳመሰሉ፣ ንሳቶም እውን ባህርያት ናይ ሃዋርያት፣ ባህርያት ናይ ነቢያት፣ ባህርያት ናይ ወንጌላውያንን ናይቶም መማህራንን ናይቶም ጓሶትን ሒዞም፣ ንሳቶም እውን ብተረኦም ክምህሩን ካብቲ ቃል ኣምላኽ ከይወፁ ከተሓላልፍዎ ነቲ ዝተዋህቦም፣ ከምቲ ጎይታ ዝለኣኸልና ኣብ ምዕራፍ 28 ናይ ማቴዎስ ኣብ ኩሉ ዓለም ኪዱ ንኩሉ መሃሩ ኢሉ ወንጌል ከነብፅሕ ከም ዘለና ዘበሰረ፣ ንኩሎም ከዓኒ ካብኡ ዝተላዕለ፣ ካብዚኣቶም መምሃራን እዚኣቶም ዝተላዕለ ከይዶም ክምህሩ፣ ንሳቶም ዝመሃርዎም ከዓ ከምኡ ትምህርቲ ከተሓላልፉ፣ ከምኡ እንዳበለ ናባና በፂሑ ኣሎ። ንሕና ከዓ ነዚ ትምህርቲ እዚ ከምቲ ዘለዎ ጌርና፣ ከምቲ ቃል ኣምላኽ ጌርና ከነተሓላልፍ፣ እቲኦም ዝሰምዕዎ ነዚ ትምህርቲ ከዓ ተማሂሮም ብግቡእ ካብ ቃል ኣምላኽ ከይወፁ፣ ከምዚ ሓደ ሓደ ግዜ ኣብዚ ንሰምዖ፣ ኣብዚ ፌስቡክ ንሰምዖ በዓላቶም ናይ ፀርፍን ናይ ምትንኻልን ናይ ምድፍፋእን ነገር ዘይኮነ፣ ጎይታ የሱስ ክርስቶስ እንዳተፃረፈ ክሰብኽ ርኢናዮ ኣይንፈልጥን ኢና። ጎይታ የሱስ ክርስቶስ እንዳተዳፍአ ክሰብኽ ርኢናዮ ኣይንፈልጥን ኢና። ንሱስ ነቶም ፀላእቱ እንዳፈተወ፣ ነቶም ክፉኣት ከዓኒ ናብ መንገዲ ሰናይ እንዳምፀአ፣ ንፀላእትኩም ፍተዉ እንዳበለ፣ ዝረግሙኹም መርቑ እንዳበለ ደኣ ከይዱ እምበሪ፣ ተራገሙ ወይ ከዓ ተፃረፉ ኣይበለናን። ኣብዚ ንሪኦ ግን ዘለና ሎሚ ቃል ኣምላኽ ከምዚ እንዳተባህለ ነቲ ቃል ኣምላኽ መፃረፊ ገይሮም ዘቕርብዎ ዘለዉ ብዙሓት እዮም። ካብዚ ምእንቲ ክንወፅእ እዩ እዚ ትምህርቲ እዚ ነካይዶ ዘለና። ስለዚ ኣብዚ ኤፌሶን ምዕራፍ 4 ሃዋርያ ጳውሎስ ነዚኦም ህያባት እዚኦም ዝለኣኾ ነታ ቤተክርስትያን ናብ ጎይታ የሱስ ክርስቶስ ክንመስል መልክዕ ናቱ ክንሕዝ፣ እዚኦም ቅዱሳን እዚኣቶም ከዓኒ መሰረት ኮይኖም፣ መሰረት ናይታ ቸርች ኮይኖም ንዓና እንዳመሃሩ ንሳቶም ተሰሪቶም ንሕና ኣብ ኩሎ ኣብ ልዕሊኦም ንንደቕ ኣለና ማለት እዩ። ናይ እግዚኣብሔር ሽም ይባረኽ። መጽሓፍ ቅዱስ መለኮታዊ ትምህርቲ ብዛዕባ ሓድሽ ህይወት ንዕብየትን ንጽንዓትን ይምህረና እዩ። ብዙሕ ከዓ ተማሂርና ኢና ኣብዚ ላዕሊ ከም ቅድም ዝጠቐስናዮ። ንየሱስ ክርስቶስ ኣሚንና ብመንፈስ ምስ ተወለድና ውሉድ ኣምላኽ ተባሂልና ክንጽዋዕ መሰል ውሉድነት ከም ዝረኸብና ተማሂርና። ብጸጋን ብፍልጠትን ጎይታናን መድሓኒናን የሱስ ክርስቶስ ክንዓብን ንዕኡ ክንመስልን ዕላማ ኣምላኽ እዩ። ብዘይ መንፈሳዊ ፍልጠት ክንነብር ክንዓቢ ኣይንኽእልን ኢና። ሕጊ ኣምላኽ መጽሓፍ ቅዱስ ኣይድግፎን እዩ። ሕጊ ናይ ተፈጥሮ እውን ኣይድግፎን እዩ። ስለዚ እንድሕር ተማሂርካስ ነዚ ዝተምሃርካዮ ክትመስል ኣድላይ እዩ። ስለዚ ነዚ ዝተምሃርናዮ ኩሉ ኣብ ተግባር ከነውዕሎ፣ ነዚ መተሓሳሰቢታት እዚ ከመይ ገይረ እየ ኣብ ተግባር ከውዕሎ? ብዙሕ ዘጋጥም ነገራት ኣሎ። ግን ኣብዚ ሕጂ ቀፂልና ንሪኦ ብዙሕ ነገራት ኣሎ። ከመይ ጌርና ኣብ ተግባር ከነውዕሎ ከም ዘለና ክንመሃር ኢና። ኣብ 2 ጴጥሮስ ምዕራፍ 3:18 ብጸጋን ፍልጠት ጎይታናን መድሓኒናን የሱስ ክርስቶስ ደኣ ዕበዩ፣ ንዕኡ ሕጅን ንመዓልቲ ዘለኣለምን ክብሪ ይኹኖ። ኣሜን። እንታይ ኢሉ ሃዋርያ ጴጥሮስ ከዓኒ? ልክዕ ነቲ ናይ ትምህርቲ ናይ ጳውሎስ ክድግፍ፣ ብጸጋን ብፍልጠት ጎይታና የሱስ ክርስቶስን ደኣ ዕበዩ እምበሪ ንኻልእ ንናትኩም ዝና፣ ንናትኩም ቆፎ ንምምላእ፣ ንናትኩም ሃብቲ ንምምላእ ኣይኮነን። ንዕኡ ንዘለኣለም፣ ንዘለኣለም ዓለም ክብሪ እንዳሃብካ፣ ንዕኡ እንዳኣልዓልካ፣ ንጎይታ የሱስ ክርስቶስ እንዳኣመስገንካ፣ ናብቲ ፍልጠት ናይ ጎይታና የሱስ ክርስቶስ ክንበጽሕ ጽቡቕ ጌርና፣ ካብ ትማሊ ሎሚ ክንፈልጦ፣ ካብ ሎሚ ጽባሕ ዝያዳ ክንፈልጦ፣ ኣብ መዓልቲ መዓልቲ እንዳፈለጥናዮ ክንመጽእ፣ ንዕኡ እንዳመሰልና ክንከይድ፣ ኣዘራርብኡ፣ ኣካይድኡ፣ ምእታው ምውጽኡ፣ ስርሑ፣ ለውሃቱ፣ ፍቕሩ፣ ኩሉ ንዑ እንዳመሰልና ክንከይድ፣ መንፈሳዊ ዕቤትና፣ እቲ ናይ መንፈስ ፍረታት እንዳፈረና ክንከይድ፣ እዚ እዩ ድሌት ናይ ጎይታናን መድሓኒናን የሱስ ክርስቶስ። ኣብዚ ጥቕሲ እዚ ቀጻሊ ብጸጋን ብፍልጠትን ክንዓቢ ከም ዘሎና እዩ ዝገልጸልና ዘሎ። ብጽንዓት ክንዓቢ፣ እቶም ብትዕግስቲ ዝጽበይዎ ይድሕኑ እዩ ዝብል እቲ ቃሉ። ከም ድላይካ እንዳኾንካ፣ እንዳመሃርካ፣ ከም ድላይካ እንዳዘለልካ ዘይኮነሲ፣ ብትዕግስቲ፣ ብትሕትና፣ ትዕግስቲ ብዙሕ ተጽውር እያ። ትዕግስቲ እንድሕር ኣሎ ፈተና እንተመፀ እውን ነቲ ፈተና ሲ ተዝልሎ እያ፣ ሓልፎ እያ ማለት። ብትዕግስቲ ዝፅበይዎ ንሳቶም እዮም ዝድሕኑ ኢሉ። ስለዚ ንምድሓንና ብትዕግስቲ ክንሕልዋ ከም ዘለና እዩ ዘተሓሳስበና ዘሎ። ስለዚ ነዚ ከይተወላወልና ብእምነት ንኩነታትና ምሕላፍ ከም ዝኾነ እዩ ዝምህረና ዘሎ። ንሓደ ኣብ ክርስቶስ ድልዱል እምነት ዘለዎ ሰብ እንተ ኣዘራረብናዮ ጭቡጥ ፍረ ነገር ኢና ንረክብ ካብኡ መልሲ። ምኽንያቱ ምስ ክርስቶስ ዘለዎ ሕብረት ሲ ድልዱል እዩ። ኣብ ኣዝዩ ጽንኩር እዋን እንተኾነ እውን ህይወቱ ኣብ ኣምላኽ ብምውካሉ ጸኒዑ እዩ ዝነብር ማለት እዩ። ስለዚ እቲ ናብ ክርስቶስ ዓብዪ ጽቡቕ ፍቕርን ድልዱል ከዓ ንፍልጠትን ናብ ክርስቶስ ዝገበረ ህይወቱ ኣብ ድላዩ እዋን ሲ መሊሻ ደኣ ትጥጥዕ ትዕንብብ እምበሪ ኣይትጠፍእን እያ። ድላዩ ዓይነት መከራን ፈተና እንተመፀ እውን ኣየፍርሓን እዩ። ጽቡቕ መንፈሳዊ ጥዕና ንምርካብ ብቓል ኣምላኽ ክንዓቢ ኣድላይ እዩ። ስለዚ ነቲ ትምህርቲ በዚ ዝስዕብ ምኽርታት፣ በዚ ዝስዕብ ለበዋ ክንዛዝሞ ኢና ማለት እዩ። ናይ እግዚኣብሔር ሽም ይባረኽ። ቀዳማይ እምበኣረይ ከይረሳዕካ መጽሓፍ ቅዱስ መዓልታዊ ምንባብ እዩ። ኣብዚ ዝተምሃርናዮ ኩሉ ዝተላዕለ እታ ቀዳመይቲ ክንገብራ ዘለና እንታይ እያ? መጽሓፍ ቅዱስ ምንባብ ክንርስዕ የብልናን። ደይሊ ንግሆ ይኹን ቀትሪ ይኹን ምሸት ይኹን ቃል ኣምላኽ ምንባብ ሲ ስራሕና ክኸውን ኣለዎ። ሕልናኻ ንኸተዕግብ ኢልካ ጥራይ ሓደ ምዕራፍ ብምንባብ ዕጋበት ኣይትረክብን ኢኻ። ከምኡ ንገብር እኮ ኢና። እስኪ ግንፅል ኢልካ፣ ግንፅል ኣቢልካ፣ ንብብ ኣቢልካ፣ ዕጋበት ተኾነካ ኢልካ ትኸይድ ኣይኮነን። ቃል ኣምላኽ ዘጸናንዕ፣ ዝመርሕ፣ ዝእርም፣ ዘተባብዕ እኮ እዩ። ቃል ኣምላኽ ብስነ ስርዓት፣ ብትሕትና፣ ብኣኽብሮት፣ ብምእዛዝ ከነንብቦ እንከለና፣ ከምቲ ብ 2 ጢሞቴዎስ ምዕራፍ 3፣ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውን ሲ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ንምእዳብ ይጠቅም እዩ። ቃል ኣምላኽ እንታይ ይጠቕመና ክንመሃሮ ከለና? ፍጹማት ኮይንና ክንርከብ ኣብ ቅድሚ ኣምላኽ፣ ኣፍ ልብና ነፊሕና ደው ምባል ክንክእል ምእንቲ ኣብ ቅድሚ ኣምላኽ፣ መንፈስ ኣምላኽ ዝነፈሶ መጽሓፍ ስለ ዝኾነ፣ እቲ መንፈስ እንዳገለጸና፣ እንዳመሃረና፣ እንዳመኸረና፣ ካብ እቲ ንጸጋም ንየማን ንብሎ እንዳኣቕንዐ፣ መንገዲ ጽድቅን መንገዲ ቅድስናን እንዳመርሐ፣ ነቲ ክፉእ እኩይ ግብርና ገዲፍና በቲ ሰናይ ዘበለ ኩሉ ክመርሓና ዝኽእል ቃል ኣምላኽ ጥራሕ እዩ። ክሃንጸና ዝኽእል ሲ ቃል ኣምላኽ ጥራሕ እዩ። ናይ እግዚኣብሔር ሽም ይባረክ። ስለዚ ከየብኮርና ቃል ኣምላኽ ከነንብብ ኣለና። ካልኣይ ናይ ጸሎት ምስጢር ምፍላጥ፣ ከየብኮርካ ምጽላይ ማለት እዩ። ናይ ጸሎት ምስጢር፣ ጸሎት ምስ እግዚኣብሔር ክንዘራረብ እንከለና፣ ቃል ኣምላኽ ከነንብብ ከለና ከዓኒ እግዚኣብሔር ንዓና ይዛረበና ኣሎ ማለት እዩ። ጸሎት ሓሳብ ንሓሳብ ምልውዋጥ ማለት እዩ። ኩሉ እቲ ናይ ኣምላኽ፣ ናብ ኣምላኽ ትገልጾ ጸሎት ምስጢር እዩ ባዕሉ። ምስ መን ትዛረብ ከም ዘለኻ ፈሊጥካ ኢኻ ትዛረብ ዘለኻ። ሰማይን ምድርን ዝፈጠረ ኣምላኽ መንፈስ ስለ ዝኾነ፣ እግዚኣብሔር ኣቦ ኣብ ሰማያት ትነብር ኣቦ ኢልና ንዕኡ ጸዊዕና ክንጽሊ እንከለና፣ ብመንፈስ ኮይንና ክንጽሊ እንከለና፣ እዚ ምስጢር ኢና ንኸውን ዘለና። ሚስጥርና ንሓደ እኳ ዘይነገርናዮ ሚስጥር፣ ናይ ውሽጥና ሚስጥር ምስ ኣቦና ክንዘራረብ ከለና፣ ንሱ ኸዓ ማንም ክረኽቦ ዘይኽእል ካብቲ ናቱ ዓሚቕ ዝኾነ ፍልጠት ንዓና የተሓላልፈልና ማለት እዩ። ስለዚ ሓደ ሓደ ግዜ እቲ መልሲ፣ መልሲ ናይ ጸሎትና ማለት እዩ፣ እወ ክኸውን ይኽእል እዩ ብቐጥታ። ሓደ ሓደ ግዜ ከዓኒ እቲ መልሲ ናይ ጸሎትና ኣይፋል ኣይከውንን እዩ ክኸውን ይኽእል እዩ። ሓደ ሓደ ግዜ ከዓኒ ተጸበ ክብል ይኽእል እዩ። ነገር ግን ንኹሉ ጸሎትካ ንጽቡቕ መልሲ፣ ንሰናይ ከም ዝህበና፣ ከም ዝምልሰልና ክንፈልጥ ኣድላዪ እዩ። ምኽንያቱ ጸሎት ሚስጥር ምስ እግዚኣብሔር ምዝርራብ ስለ ዝኾነ። ናይ እግዚኣብሔር ሽም ይባረኽ። ስለዚ እግዚኣብሔር እወ ክብል ከሎ ወይ ኣይፋሉን ክብል ከሎ ወይ ከዓ ተጸበ ክብል ከሎ ሲ ኩሉ ንሰናይና እዩ። ናይ እግዚኣብሔር ሽም ይባረኽ። ካልእ ወትሩ ብመንፈስ ቅዱስ ምትእምማን። ኣበይ ክረኽቦ እየ መንፈስ ቅዱስ ክንብል ምእንቲ ኸይንብል፣ ጎይታ የሱስ ክርስቶስ ኣቐዲሙ ገና ካብ ምድሪ ከይዓረገ እንከሎ፣ ከይከደ እንከሎ፣ ነቶም ደቀ መዛሙርቱ ኣነ ክኸይድ እየ እሞ ካብ ላዕሊ ከዓ ካብ ኣቦይ እቲ ዘጸናንዕ መንፈስ ክልእኸልኩም እየ፣ ንሱ ከዓ ምሳኻትኩም ዝሓድር፣ ምሳኻትኩም ዝነብር፣ ንስኻትኩም ትፈልጥዎ፣ ዓለም ግን ደይ ትፈልጦ፣ ኣባኻትኩም ኣብ ውሽጥኹም ዝነብር ክልእኸልኩም እየ ኢሉና። ከም ቃሉ ስለ ዝኾነ ኣምላኽ፣ ኪዳኑ ዘይርስዕ ኣምላኽ ስለ ዝኾነ፣ ናይ ተስፋ ቃሉ ዘየቋርጽ እግዚኣብሔር ስለ ዝኾነ፣ ነቲ ዝተዛረቦ እንታይ ገይሩ? ልኢኹልና፣ መንፈሱ ልኢኹልና። መንፈስ ቅዱስ ምሳና ዝነብር፣ ምሳና ዝሓድር፣ ምሳና ዝጽሊ ምዃኑ ቃል ኣምላኽ ይምህረና እዩ። ርኢናዮ ኢና፣ ኣብ ላዕሊ እውን ተማሂርናዮ ኢና። ምዕራፍ 8 ሮሜ እውን ክንሪኣ ከለና ሲ በዚ ሓቅታት እዚ ዝመልአት እያ። ሮሜ ምዕራፍ 8፣ ኣብቲ ምዕራፍ 8 ጥቕሲ 2፣ እቲ ኣብ ክርስቶስ የሱስ ዘሎ መንፈስ ህይወት ካብ ሕግን ካብ ሓጢኣትን ካብ ሞትን ሓራ ከም ዘውፅኣና ይነግረና። እቲ መንፈስ ቅዱስ እቲ እንታይ ገይሩልና? ህይወት ሂቡና። ካብ ሕጊ፣ ካብ ሓጢኣት፣ ካብ ሞት ሓራ ኣውፂኡና ይብለና ኣብቲ ጥቕሲ 2። ኣብቲ ጥቕሲ 4 ትሕት ኢልና ምስ ነንብብ ከዓኒ፣ መንፈስ ቅዱስ ነቲ ሕጊ ዝደልዮ ብቕዓት ንኸነማልእ ይሕግዘና። ሕጊ ዝዛረቦ ኩሉ እዝን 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 ፈጽም ክብል ከሎ፣ ብሓይልና ክንፍጽሞ ስለ ዘይንኽእል፣ ነቲ ትእዛዝ ብክእለትና ክንፍጽሞ ስለ ዘይንኽእል፣ ሓይሊ ስለ ዘይብልና፣ ክእለት ስለ ዘይብልና፣ መንፈስ ቅዱስ ግን ብቕዓት ይኾነና ማለት እዩ። ናይ እግዚኣብሔር ሽም ይባረኽ። ኣብቲ ጥቕሲ 6 ከዓኒ፣ ናይ ምዕራፍ 8 ማለት እዩ፣ እቲ መንፈስ ህይወት ሰላም ይህብ። መንፈስ ቅዱስ ኣብ ውሽጥና ዘሎ ኩሉ ሻዕ ጎይታ የሱስ ክርስቶስ እንታይ ኢልዎም ሲ፣ ኣብዚኣ ኮይንኩም ጸልዩ ኢልዎም ምስ ከደ ነቶም ደቂ መዛሙርቱ፣ ንሳቶም ግን ደቂሶም። ካብቲ ዝነበሮ ጸሎት ተመሊሹ ርኢ ተበሎም፣ ደቂሶም ጸኒሖሞ። ደሓር ኣታ ተኾንኩም ደኣ ደቂስኩም፣ መንፈስ ቅዱስ እኮ ኣብ ቀረባ እዩ፣ ስጋ ግን ድቃስ የምጽእ፣ የደቅሰካ፣ የረስዓካ፣ ኣብ ዘይኮነ ይመርሓካ። ስለዚ ተጊህኩም ጸልዩ። ንምንታይ? ምኽንያቱ ኣብ ቅድሜኹም ፈተና ስለ ዘሎ፣ መከራ ስለ ዘሎ፣ ስለዚ ጸልዩ ኢልዎ። ምኽንያቱ መንፈስ ቅዱስ ኣብ ውሽጥኹም ኮይኑ ቀልጢፉ ዝበራበር፣ ቀልጢፉ ዝረድኣኩም፣ ቀልጢፉ መልሲ ዝህበኩም ስለ ዝኾነ፣ ሰላም ኣብ ውሽጥኹም ክመልእ እዩ። ካብ መን ዝተላዕለ? ካብቲ ናይ እግዚኣብሔር መንፈስ። ከምኡ ካብቲ ጥቕሲ 11፣ ኣምላኽ በቲ ኣባኻትኩም ዝነብር መንፈስ ካብ ምዉታት ከተስኣኩም እዩ ኢሉ። ናይ እግዚኣብሔር ሽም ይባረኽ። መንፈስ ቅዱስ ይኹን። ኩሉ ሻዕ ክንጽሊ ከለና መንፈስ ቅዱስ ምሳና ከም ዘሎ ክንዝክር ኣለና። ሓጋዚ ከም ዘለና ክንዝክር ኣለና። ሕጂ ሃዋርያ ጳውሎስ እንታይ እዩ ዝብሎም ዘሎ ነዞም ሰብ ሮሜ? ብናይ እግዚኣብሔር መንፈስ ተወሊድኩም እንድሕር ኮንኩም ከም ብሓድሽ፣ ናይ እግዚኣብሔር መንፈስ ኣብ ውሽጥኹም ከም ዘሎ እንድሕር ተረዲእኩም ኮይኑ፣ ምሳኻትኩም ዝነብር ዝሓድር ከም ዘሎ፣ ዘጸናንዕ፣ ሰላም ዝህብ፣ ትዕግስቲ ዝህብ ምሳኻትኩም ከም ዘሎ እንድሕር ትፈልጡ ኮይንኩም፣ እዚ መንፈስ እዚ ከምቲ ንጎይታ የሱስ ክርስቶስ ዘተስኦ፣ ካብ ምዉታት ዘተስኦ፣ ንዓኻትኩም እውን ኣብ ግዜ ምትሳእ ክኸውን ከሎ፣ ትንሳኤ ክኸውን ከሎ፣ ካብቲ ምዉት መይትኩሞ ዘለኹም ከተስኣኩም እዩ። ናይ እግዚኣብሔር ሽም ይባረኽ። ምብርባር እዩ ስርሑ መንፈስ ቅዱስ። ምዉታት ኔርኩም ይብለና። ኣብቲ ኤፌሶን ምዕራፍ 2 ካብ 8 ጀሚርና ክንሪኦ ከለና ምዉታት ኢና ኔርና ንሕና። መንፈስ ስለ ዘይነበረና ምዉታት ኔርና። ንፍርዲ ዝጽበየና ኔርና። ናይ ዘለኣለም ጥፍኣት ዝጽበየና ኔርና። ነገር ግን መንፈስ ቅዱስ ኣበራቢሩና፣ ህያዋን ገይሩና ማለት እዩ። ስለዚ ኣብ ምዕራፍ 8 11 ሮሜ መንፈስ ቅዱስ ኣብ ውሽጥኹም ዘሎ ጽቡቕ ጌርኩም እንዳበራበርኩም ኣብ ጸሎት ግዜ እንዳዘከርኩም ምስኡ ክትዘራረቡ ጽቡቕ እዩ። ንምንታይ? ምኽንያቱ ንሱ ነቲ ምዉት ነገርኩም ኩሉ ህያው ዝገብር ስለ ዝኾነ። ናይ እግዚኣብሔር ሽም ይባረኽ። ትሕት ኢልና ኣብቲ ጥቕሲ 13 ክንርኢ ከለና፣ እቲ መንፈስ ንግብሪ ኣካላትካ ንኽትቀትሎ ይሕግዘኩም እዩ ይብል። መንፈስ ንግብሪ ኣካላት ንኽትቀትልዎ ይሕግዘኩም። ኣብ ምድሪ ክንነብር ከለና ነቲ ግብሪ ናይ ስጋ ኩሉ ምእንቲ ካባና ኣውፂእና ክንድርብዮ ይሕግዘና መንፈስ ቅዱስ። ክፉእ ዘበለ እንዳደርበየ ሰናይ ይመልእ። ናይ ኣጋንንቲ ስራሕ እንድሕር ኣሎ ንዑ እንዳውፀአ ናቱ መንፈስ ይመልእ። ናይ ክፉእ ግብሪ እንድሕር ኣሎ ናይ ክፍኣት መንፈስ እንዳውፀአ ናይ ሰናይ መንፈስ ይመልእ። ናይ ጽልእን መንፈስ እንድሕር ኣሎ ኣብ ኣካላትና ነቲ ናይ ጽልኢ መንፈስ ኣውፂኡ ናይ ፍቕሪ መንፈስ የንብር። ናይ እግዚኣብሔር ሽም ይባረኽ። ስለዚ እዚ መንፈስ እዚ ኣብ ውሽጥኻ ኣሎ፣ ኣብ ውሽጥኺ ኣሎ። ስለዚ ኩሉ ሻዕ ዘክርዎ። መሰረተ ጥቕሲ 14 ከዓኒ ማለት ናይ ሮሜ 8 ደቂ ኣምላኽ ብመንፈስ እዮም ዝምርሑ። ረኣዩ፣ እቲ መንፈስ ኩሉ ሻዕ ምሳና እዩ ዝነብር፣ ካባና ኣይፍለይን እዩ ኢልና ኣለና። ከም ድላይና ክንከይድ እንድሕር ደሊና፣ እዚ ናትና ተኣሽሙ ስለ ዝኾነ፣ ሓላፍነት ስለ ዝኾነ ከም ድላይና ክንከይድ ንኽእል ኢና። ነገር ግን ስቕ ኢሉ ኣይኮነን ኣብ ውሽጥና ኣቐሚጡልና እግዚኣብሔር። መቐመጢ ስኢኑ ኣይኮነን መሕደር ናይ መንፈስ ቅዱስ ኢኹም ኢሉና ንዓና። እንታይ ደኣ? ክመርሓና፣ ክምህረና፣ ከጸናንዓና፣ በየን ኣቢልና ክንከይድ ከም ዘለና፣ እንታይ ክንገብር ከም ዘለና፣ መዓስ፣ ኣበይ፣ እንታይ፣ ብኸመይ ክንገብር ከም ዘለና፣ እቲ መንፈስ ኣብ ውሽጥና ዘሎ ካብ ደገ ኣይኮነን ድመጽእ፣ ካብ ላዕሊ ኣይኮነን ክመጽእ። ሕጂ ኣብ ውሽጥኻ፣ ኣብ ውሽጥኺ ኣሎ መንፈስ ናይ እግዚኣብሔር። ከመይ ኣለኻ ክትብሎ ከለኻ ንሓደ ሰብ፣ ካብ ጸጋ ኣምላኽ ጽቡቕ ኣለኹ ንብል። ጽቡቕ፣ ጸጋ ኣምላኽ እቲ ዝለዓለ እዩ። እቲ ጸጋ ኣምላኽ ግን ዝተዋሃበና ነቲ ናብ ውሽጥና ዘሎ መንፈስ ጽቡቕ ጌርና ክንሕልዎ፣ ነቲ ጸጋና፣ ጸጋ ነቲ መንፈስ ኣብ ውሽጥና ዘሎ ክንሕልዎ ከም ዘለና ከዓኒ ይሕብረና እዩ። ስለዚ እቲ መንፈስ ኣብ ውሽጥና ዘሎ ይመርሕ፣ የጸናንዕ፣ ይምህር፣ ይሃንጽ። ናይ እግዚኣብሔር ሽም ይባረኽ። ቀጺሉ ኣብቲ ጥቕሲ 15ን 16 ንሕና ደቂ ኣምላኽ ምዃንና ንድሕነትና ድማ መረጋገጺ ከም ዝህበና መንፈስ ኣባና ይምስክር። ኣብ ሮሜ 8 ካብ 15 ስጋዕ 16 ክንርኢ ከለና ከዓ መንፈስ ቅዱስ ንሪኦ ዘለና፣ መንፈስ ቅዱስ ኣብ ውሽጥና ክንጽሊ ከለና፣ ክንከይድ ከለና፣ ኮፍ ክንብል ከለና፣ ክንድቅስ ከለና፣ ክንትስእ ከለና ካባና ከም ዘይፍለ፣ መንፈስ ቅዱስ ከም ዝሕግዘና፣ ደቂ ኣምላኽ ተባሂልና ክንጽዋዕ ዝገበረና ካብቲ መንፈሱ ዝተላዕለ እዩ። መንፈስ ቅዱስ እንድሕር ዘይብልና ደቂ ኣምላኽ ተባሂልና ክንጽዋዕ ኣይንኽእልን ኢና። ምኽንያቱ እግዚኣብሔር መንፈስ እዩ፣ ብመንፈስ እዩ ከዓ ወሊዱና። ስለዚ ደቂ ኣምላኽ ተባሂልና ዝተጸዋዕና ካብቲ መንፈሱ ዝተላዕለ እዩ። መንፈሱ እንድሕር ኣልዩና ኮይኑ ከዓኒ ደቂ ኣምላኽ ኢና። ነቲ መንፈስ ቅዱስ ጽቡቕ ጌርና ክንሕዞ፣ ነዚ መንፈስ እዚ ማሕተም ስለ ዝኾነ፣ መረጋገጺ ስለ ዝኾነ፣ ኣባና ኮይኑ ዝምስክር፣ ንስኻ እኮ ወዲ ኣምላኽ፣ ንስኺ ጓል ኣምላኽ እንዳበለ ዝምስክር ከም ዝኾነ እዩ ዝነግረና ዘሎ። ስለዚ ኣብ ውሽጥኻ ዘሎ፣ ውሽጥኺ ዘሎ፣ ኣብ ውሽጥና ዝነብር መንፈስ ቅዱስ ሱቕ ኢሉ ኣይኮነን ኮፍ ክብል። ናብ ካልእ ሰባት እንዳኸድካ መንፈስ ቅዱስ እንታይ ይብል ኣሎ እንዳበልካ ክትጽሊ፣ ንሓብሩኒ ክትብል ዘይኮነ፣ መንፈስ ቅዱስ ኣብ ውሽጥኻ ዘሎ ኣኽቢርካ እንድሕር ሒዝካዮ፣ ብፍቕሪ እንድሕር ሒዝካዮ፣ እንድሕር ተኣዚዝካዮ፣ እንድሕር በቲ ኺድ ዝበለካ ኸድካ፣ በቲ ኣይትግበር ዝበለካ እንድሕር ዘይገቢርካ፣ ንሱ ኩሉ ሻዕ መራሒኻ፣ ኩሉ ሻዕ ፈዋሲኻ፣ ኩሉ ሻዕ ሃናጺኻ፣ ኩሉ ሻዕ መጸናንዒኻ እዩ። ከም ድላይካ እንዳኾንካ ብናይ ካልኦት ጸሎት፣ ብናይ ካልኦት ምልጃ ክነብር ክትብል ግን ስጋዕ መኣስ ኣይከኣልን እዩ። ኣይከኣልን እዩ። ኣብቲ ጥቕሲ 23 ናይ ሮሜ ምዕራፍ 8 መንፈስ ቅዱስ ናይ መወዳእታ ድሕነትና መቕድምን ውሕስነትን እዩ። መንፈስ ቅዱስ ክንጅምር ከለና ኣብ ውሽጥና ምስ ተሃነፀ፣ ኮፍ ምስ በለ፣ ምስ ተወለድና ብመንፈስ፣ ካብ ሽዑ ጀሚሩ ስጋዕ ጎይታና ዝመፅእ ወይ ከዓ ንሕና ንስጋዕ ንኸዶ ካባና ዘየግልስ ስጋዕ መጨረሻ ዝሕልወና ውሕስነት እዩ። ኢንሹራንስ ኣለና። መንፈስ ቅዱስና ማሕተም ናይ ኢንሹራንስ እዩ። ዝኾነ መፅሓፍ ኣብ ቤት መንግስቲ ይኹን ኣብ ዝኾነ ስራሕ ክትፅሕፍ እንከለኻ እቲ ዘድልየካ ነጥብታት ምስ ኣቐመጥካ ኣብ ላዕሊ ሰላምታ ዲኻ ወይ ከዓ ዝግባኣካ ነገር ናይ መስሪያ ቤት ጉዳያት ድዩ ምስ ፀሓፍካ፣ ድሓር ኣብቲ ታሕቲ ናይ መዕፀዊ ቃል ማሕተም ትገብረሉ። ማሕተም ትገብረሉ። ንሕና ከዓኒ ደቂ ኣምላኽ ምዃንና ንጎይታ ምስ ተቐበልና ስጋዕ መወዳእታ ካባና ዘይፍለ ውሕስነት ሂቡና፣ ንሱ ከዓ መንፈስ ቅዱስ። ናይ እግዚኣብሔር ሽም ዝተባረኸ ይኹን። ኣብዚ ምዕራፍ 8 ናይ ሮሜ ብጣዕሚ ሃብታም ዝኾነ መፅሓፍ እዩ። ሮሜ ብምሉኡ ሮሜ ናብ ሰብ ሮሜ ክፅሕፍ ከሎ ሃዋርያ ጳውሎስ እታ መልእኽቲ ናብ ሮሜስ ብዙሕ ብዙሕ ለውጢ ዘምፀአት እያ ናብ ዓለም። እዞም ኩሎም ናይ እምነት ኣቦታት ካብ ሮሜ ዝተለዓለ እዮም ተቐይሮም። እቶም ዘይተቐየሩ ከዓ ነቲ ናይ ሮሜ መልእኽቲ ፅቡቅ ገይሮም ስለ ዘየንበብዎ እዩ። እዞም ኩሎም ካብ ካቶሊክ ዝተቐየሩ፣ ካብ ኦርቶዶክስ ዝመፁ፣ ካብ እስላም ዝመፁ፣ ናብ ክርስቶስ የሱስ ዝመፁ፣ እቲ ናይ ሮሜ መልእኽቲ ብጣዕሚ ተሪር ዝኾነ ትኽክለኛ መልእኽቲ ስለ ዝኾነ ንዕኡ ኣፅኒዖም እዮም ኣብዚ ደረጃ እዚ በፂሖም። ምኽንያቱ እታ ዝዓበየት መልእኽቲ ብኡላ ኣቦና ኣብርሃም ሲ ንእግዚኣብሔር ምስ ኣመነ ካብ እምነቱ ዝተላዕለ ጸደቀ ይብለና። እምነት ጽድቂ ካብ እምነትና ዝተላዕለ እዩ ዝመጽእ። እምነትና ጽድቂ ከዓ ተፍሪ። እንድሕር ጻድቃናት ኮይና ክንኣምን ኣለና። እንድሕር ንኣምን ኮይና ከዓ ጻድቃናት ኮይና ክንነብር ኣለና። ከምቲ ዝግብኣና ኣብ ጥቕሲ 26 27 እንታይ ይብል? ከምቲ ዝግብኣና ጌርና ብኸመይ ከም እንጽሊ ኣብ ዘይንፈልጠሉ እዋን ኣብ ድኻምና መንፈስ ቅዱስ ይሕግዘና። ስለዚ መንፈስ ቅዱስ ካባና ከም ዘይፍለ እዩ ዝተሓሳስበና ዘሎ። ናይ እግዚኣብሔር ሽም ይባረኽ። መንፈስ ቅዱስ ምእንቲ ክንደክም ንኽእል ኢና ሓደ ሓደ ግዜ፣ ድኻምና ፈልጥ እዩ። ዳዊት እንታይ ኢሉስ፣ ኣነስ ካብ መሬት ኢኻ ፈጢርካኒ እሞ ድኹም እየ፣ ስለዚ ንሓጢኣተይ ምሕረት ግበረለይ ክብሎ ከሎ ንርኢ። ድኽመትና ይፈልጥ እዩ እግዚኣብሔር፣ ድኽመትና ይፈልጥ እዩ ጎይታ ኢየሱስ። ስለዚ ካብ ድኽመትና ዝተላዕለ እዚ መንፈስ ቅዱስ እዚ ክሕግዘና ኣብ ውሽጥና ኣንቢሩልና። በቃ ውሑስ ዝኾነ፣ ብምንም ዓይነት ካባና ዘይፍለ፣ ኣብ ውሽጥና ካብ ድኻምና ግዜ ምእንቲ ክጽልየልና፣ ከም ፍቓድ ኣምላኽ ገይሩ ምእንቲ ክጽልየልና፣ እቲ እግዚኣብሔር ብዛዕባ ናይ ሕጊ ነገር ክትጽሕፍ እንከለኻ፣ ክትማጎት እንከለኻሲ፣ ሕጊ ዝፈልጥ ሰብ እንድሕሪ ዘይጽሒፉልካ፣ ቤት ፍርዲ ኣይቅበሎን እዩ። ሕጊ ክትፈልጥ ኣለካ። ሕጋዊ ሰብ ኮንካ እንድሕሪ ጽሒፍካዮ ግን፣ ነቲ መልሲ ትህበሉ ዘለኻ ብስነ ስርዓት ተቕርቦ ስለ ዘለኻ፣ እተ ናይ ብሕጋዊ ስለ ዝተጻሕፈ ቅቡል ይኸውን ማለት እዩ። ንሕና ኸዓ ሓደ ሓደ ግዜ ዘይከውን ጸሎት፣ ዘይከውን ነገራት ነእትዎ ነገራት ኣሎ። ብዛዕባ ሃብቲ፣ ካብ ሃብቲ ናብ ሃብቲ ክንተሓላለፍ ኢልና ንጽልዮ ጸሎት ኣሎ። መነባብሮ ዝበለጸ ክንረክብ ኢልና ንጽልዮ ጸሎት ኣሎ። ዝበለጸ ክዳን፣ ዝበለጸ ሰበይቲ፣ ዝበለጸ ሰብኣይ ክረክብ ኢልና ንጽልዮ ጸሎት ኣሎ። ዝበለጸ ውላድ፣ ዝበለጸ ነገራት ክወሃበና ኢልና ንጽልዮ ጸሎት ኣሎ። እዚ ግን ጸሎት ኣይኮነን። መጀመርያ መንግስቱን ጽድቁን ክንፈልጥ እሞ ብድሕሪኡ ኩሉ ነገር ከም ዝወሃበና፣ መንፈስ ቅዱስ ከም ድላይካ ኮንካ ክትጽሊ ዘይኮነሲ፣ ከም ድሌት እግዚኣብሔር፣ ከም ፍቓድ እግዚኣብሔር ገይሩ፣ እቲ ሕግታት ናይ እግዚኣብሔር ኩሉ ስለ ዝፈልጦ፣ ከም ፍቓድ ኣምላኽ ገይሩ ይጽልየልና። ናይ እግዚኣብሔር ሽም ይባረኽ። ኣበይ መን እዩ ብከም ፍቓድ ኣምላኽ ገይሩ ዝጽልየለይ? እቲ ናብ ውሽጥኻ ዘሎ መንፈስ እግዚኣብሔር፣ ንሱ ከም ድላይካ፣ ከም ድላዩ ንዕኡ፣ ንእግዚኣብሔር ከኣ ከም ፍቓዱ ገይሩ ይጽልየልካ። ኣብ ውሽጥኻ፣ ኣብ ውሽጥኺ ኣሎ። ናይ እግዚኣብሔር ሽም ዝተባረኸ ይኹን። ስለዚ እዚኣ መበል ሳልሰይቲ ወትሩ ብመንፈስ ቅዱስ ክንተኣማመን ከም ዘለና፣ መንፈስ ቅዱስ ከኣ ኩሉ ሻዕ ምሳና ከም ዝነብር ንምትሕስሳብ እዩ። ካልእ ራብዓይ፣ ካብ ሕብረት ኣመንቲ ኣሕዋት ከይንፍለ ይሕብረና። ቃል ኣምላኽ ማለት ከምቲ ዝተማሃርናዮ ብዛዕባ ናይ ቤተክርስትያን ወይ ከዓ ቤት ጸሎት ዝተማሃርናዮ፣ ኣብ ከባቢ ትርከብ ማሕበር ወይ ከዓ ኣብ ዞባ ዘላ ማሕበር፣ እታ ትረአ ምድራዊት ዝኾነት ቤተክርስትያን ማለት እዩ። እታ ዘይትረአ ቤተክርስትያን እንታይ ኢልናያ? ኣድማሳዊት ዝኾነት፣ መለኮታዊት ዝኾነት ቤተክርስትያን፣ ንሳ ኣብ ላዕሊ እያ ዘላ። ኣብዚ ምድሪ ብታሕቲ ከዓ ትረአ ቤተክርስትያን ኣላ። ሕጂ እዛ ትረአ ቤተክርስትያን ብሓንሳእ ኮይንና ኣሕዋት፣ ብሓንሳእ ኮይንና ክንጽሊ፣ ብሓንሳእ ኮይንና ቃል ኣምላኽ ክንሰምዕ፣ ብሓንሳእ ኮይንና ቃል ኣምላኽ ክንመሃር፣ ኣብ ምድሪ ዘላ ማሕበር ናይ ክርስቶስ፣ እዚ እቲ ተዋህባ ቀንዲ ስራሕ እዚ እዩ። እቶም ውህበት ተዋህቦም ከም ወንጌላዊን ከም ጓሳን ከም መማህራንን ከም ነቢያትን ሃዋርያትን ኮይኖም ዝተዋህቦም ንዓ ነዛ ቤተክርስትያን እዚኣ ንምንጻህ እዩ፣ ንምጽራይ እዩ። ንክርስቶስ ስጋዕ መሲላ ትወፅእ እታ ማሕበር ንምንጻህ እዩ፣ ንምጽንናዕ እዩ፣ ንምምሃር እዩ፣ ንምፍዋስ እዩ፣ ንምድሓን እዩ። ስለዚ ሕብረት እንድሕር ኣለካ፣ ኩሉ ሻዕ ናይ ሕብረት ናይ ክርስትያን ኣሕዋት እንድሕር ኣለካ፣ እቲ ህያባት ኣብቲ ሕብረት እዩ ዝርከብ ዝበዝሕ ግዜ። ስለዚ ሕብረት ምስ ኣመንቲ ክህልወና ኣድላይ እዩ። ንበይነይ ኮይነ እንዳሰበኽኩ፣ ንበይነይ ኮይነ ከም ድላየይ ክኸውን እንተበልና ኣይከውንን እዩ። ንበይንኻ ክትጽሊ ትኽእል ኢኻ፣ ክትጽሊ ኣይትኽእልን ኢኻ ማለት ኣይኮነን። ጎይታ የሱስ ክርስቶስ እውን ይዛረብ እዩ። ንስኻስ ክትጽሊ ከለኻ ውሻጠ ማዕጾኻ ዕጾ፣ ንበይንኻ ጸሊ እውን ይብል እዩ። ትኽክል እዩ፣ ንፈልጥ ኢና። ነገር ግን ምስ ብዙሓት ከኣኒ ናይ ብዙሓት መንፈስ፣ ነፍሲ ወከፍ መንፈስ እቲ ሓደ ዘለዎ ኣነ ስለ ዘይብለይ፣ እቲ ኣነ ዘለኒ እቲ ሓደ ስለ ዘይብሉ፣ ካባይ ናብቲ ሓደ ስለ ዝተሓላለፍ፣ ካብኡ ኸዓ ናባይ ስለ ዝተሓላለፍ፣ ነንሕድሕድና ሕብረት ስለ ዘለሃና፣ ምስ መን? ምስ ኣቦ፣ ምስ ጎይታ ኢየሱስ፣ ምስ መንፈስ ቅዱስ ሕብረት ስለ ዘለና፣ እቲ ካብ ኣቦ ንረኽቦ፣ እቲ ካብ መንፈስ ቅዱስ ንረኽቦ፣ እቲ ካብ ጎይታ የሱስ ክርስቶስ ንረኽቦ፣ ነንሕድሕድና ከዓ ንወሃሃብ ማለት እዩ፣ ንከፋፈል ማለት እዩ። ስለዚ ሕብረት ክህልወና ኣድላይ እዩ። ኣብ ቀዳማይ ዮሃንስ ምዕራፍ 1 ጥቕሲ 3፣ ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረኣናዮን ዝሰማዕናዮን ንዓኻትኩም ንነግሮ ኣለና። ሕብረትና እውን ምስ ኣቦን ምስ ወድን ምስ መንፈስ ቅዱስን እዩ ክብል ከሎ ሃዋርያ ዮሃንስ ንሪኦ። ንስኻትኩም ሲ ምሳና ሕብረት ክህልወኩም ኣለዎ ኢልና ክንሰብከኩም ከለና፣ እቲ ሕብረት ሲ ምሳና ግድን ኣይኮነን። ንሕና እቲ ካብኡ ዝረኣናዮ፣ ካብ ጎይታ የሱስ ክርስቶስ ዝረኣናዮ፣ ክፍውስ ከሎ፣ ክምህረና ከሎ፣ እቲ ዝመሃረና ኩሉ ኢና ንነግረኩም ዘለና። እቲ ዝሰማዕናዮ ኩሉ ኢና ንነግረኩም ዘለና። እቲ ዝረኣናዮ ኩሉ ኢና ብሓቂ ንምስክር ዘለና። ስለዚ እቲ ዝነገርናኩም ኩሉ ምሳና ምእንቲ ሕብረት ክህልወኩም ጥራሕ ዘይኮነሲ፣ ብኣና ኣቢሉ ምስ ኣቦ ሕብረት ክህልወኩም፣ ምስ ወዱ ምስ የሱስ ክርስቶስ ሕብረት ክህልወኩም፣ ምስ መንፈስ ቅዱስ እውን ሕብረት ንክህልወኩም። ብዘይ ሕብረት ኩሉ ከንቱ ስለ ዝኾነ። ሕብረት ናይ ኣቦን ናይ ወድን ናይ መንፈስ ቅዱስን ናይ ስላሴ ህላዌ ኣብ ውሽጥና እንድሕር ዘየሎ ኩሉ ከንቱ እዩ። ስለዚ ሕብረት ክህልወና ኣለዎ። ከምቲ ዝበልኩኹም፣ እቲ ሕብረት ከዓ ኣብ ነፍሲ ወከፍና ስለ ዘሎ፣ እቲ ሓደ ዘለዎ ኣነ የብለይን፣ እቲ ኣነ ዘለኒ እቲ ሓደ የብሉን እሞ፣ ነፍሲ ወከፍና እንዳተሓላለና ብሕብረት ክንነብር ይደሊ እግዚኣብሔር። ስለዚ ሕብረት ናይ ኣሕዋት ኣድላይ እዩ። ነንሕድሕድና ክንፋቐር። ደቂ መዛሙርተይ ምዃንኩም ሲ ብምንታይ እዩ መለለይኹም ኢሉና? ብሕብረትና ብፍቕርና እዩ፣ ብኻልእ ኣይኮነን። ስለዚ ደቂ መዛሙርቲ ምዃንና ኣብ ሙሉእ ዓለም ዘላ እዛ ናብ ከባቢ ዘላ ናብ ማሕበር ወይ ከዓ ትረአ ቤተክርስትያን ነንሕድሕዳ ፍቕሪ ክህልዋ ኣሎ። እቲ መንደቕ ኣይኮነን ወይ ከዓ እቲ ገዛ ኣይኮነን። እቲ ሰብ፣ እቲ ገዛ ናብዚ እንተደልዩ ይፈርስ። በዓል ኣቦና ኣብርሃም፣ ኖ፣ ዳዊት ዝሰርሕዎ ቤተክርስትያናት ሲ ፈሪሱ እዩ ተሪፉ ዘሎ። ብድሕሪኡ እውን ዝተሰርሐ ኣቦታት፣ ናይ እምነት ኣቦታት ዝሰርሕዎ ኩሉ ፈሪሱ እዩ ዘሎ። በዓል ሰሎሞን ዝሰርሕዎስ ኩሉ ፈሪሱ እዩ ዘሎ። ነቲ እምነት ናይ እግዚኣብሔር ግን፣ እቲ ጽድቂ ናይ እግዚኣብሔር ግን፣ እቲ ቅድስና ግን ኣሎ፣ እቲ ሕብረት ግን ኣሎ ንዘለኣለም። ደቁ ግን ኣለና ንዘለኣለም። ናብኡ እተኸድና ምስኡ ኣለና። ኣብዚ ምድሪ እተኾንና ከዓኒ ነንሕድሕድና ኣብዛ ዘይትረአ፣ ነታ ዘይትረአ ንኽንሪኣ ኣብዚ ታሕቲ ኮይና ንኽንፋቐር ክንተሓባበር፣ እዚ እቲ ጻውዒት። ናይ እግዚኣብሔር ሽም ይባረኽ። ካልእ እቲ ወንጌል ንምምስካር ክንተግህ ኣለና። ወንጌል ንኽንሰብኽ ክንተግህ ኣለና። ከይትርስዕዎ፣ እቲ ተኣሽሙና፣ እቲ ቀንዲ ትምህርትና እንታይ እዩ ዘሎ? ነቲ ዝተምሃርናዮ ኣብ ተግባር ከመይ ጌርና ኢና ነውዕሎ ብዝብል እዩ ሓደ። ካልኣይ ከዓኒ፣ ከምቲ ኣቦና ጎይታ የሱስ ክርስቶስ ነቲ ዝሰማዕኩምዎ ኣብ ተግባር እንድሕር ውዒልኩሞ፣ ብርግጽ ምሳይ ኣለኹም፣ ትእዛዘይ እውን ተኽብሩ ኣለኹም ዝበለና ከምኡ ማለት እዩ። ንሕና ኸዓ ከንቱ ኮይንና ምእንቲ ከይንተርፍ ኢሉ እንታይ ውህያባት ዘለዎም ሃዋርያትን ነቢያትን ወንጌላውያንን ጓሶትን መምሃራንን ሂቡና ዘንጽሁ። ስለዚ ንዓኣቶም እንዳሰማዕና መጽሓፍ ቅዱስ ብስነ ስርዓት እንዳንበብና ነዚ ትምህርቲ እዚ ምእንቲ ብስነ ስርዓት ከነጽንዖ፣ ምእንቲ ክንዓቢ፣ ምእንቲ ተጸናኒዕና ናብ ዝለዓለ ደረጃ ክንበጽሕ፣ ጥዕና ዘለዎ መንፈሳዊ ትምህርቲ ምእንቲ ክንመሃር፣ ብኡ ክንዓቢ ከም ዘለና ንምምካር ዝተዋሃበ ለበዋ እዩ እቲ ለበዋ። ስለዚ እንታይ እዩ ዝብለና? ወንጌል ከዓኒ ክትምስክሩ ኣለኩም፣ ብትግሃት ወንጌል ክትምስክሩ ኣለኩም። ወንጌል ከመይ ጌርና ኢና ንምስክር? ትእዛዝ ተማሂርናዮ ስለ ዘለና ኣይጠፍኣናን እዩ። ከመይ ጌርና ክንምስክር ከም ዘለና፣ መዓስ ክንምስክር ከም ዘለና፣ እንታይ ክንመስል። ነገር ግን ወንጌል ንምምስካር ክንተግህ ኣለና። ብክልተ መንገዲ ኢና ንምስክር ክንምስክር ከለና። እወ፣ ሱቕ ኢልካ ከድካ ዘረባ ምዝራብ ዘይኮነ ምምስካር ወንጌል ብክልተ መንገዲ ኢና ንምስክር። ሓደ፣ እቲ ቃል ኣምላኽ ኢና ንዛረቦ። ብመንፈስ ቅዱስ፣ በቲ ውሽጥና ዘሎ መንፈስ ቅዱስ ኮይንና፣ ብመንፈስ ኮይንና ኢና ነውፅኦ። ካልኣይ ከዓ ህይወትና ይምስክር እዩ። ቃል ኣምላኽ ከም ንፈልጥ ይምስክር፣ ህይወትና ከዓ ይምስክር እዩ። ኣካይዳና ይምስክር፣ መነባብሮና ይምስክር፣ ኣዘራርባና ይምስክር። ምስ መዓል መን ንኸይድ፣ ኣበይ ንውዕል፣ እንታይ ንገብር ይምስክር። ንምስክር እዩ። ሰብ ኣብ ከባቢና ዘለዉ ኩሎም ይፈልጡና እዮም። እዚ ፓስተር እገለ እዩ ክበሃል ከሎ፣ ከድ እዚ ደኣ እዚ ንፈልጦ እንዲና፣ ከምዚ እንዲ ስርሑ ይብሉ። ኣብዚ ፌስቡክ እንድሕር ርኢኹሞ፣ ሕጂ ሓደ ሓደ ንጹሃት ኢና ኢሎም መንፈር ዘለዎ መልኣኽ ኮይኖም ክረኣዩ ደልዩ፣ ግን ካልእ መጺኡ፣ "ፈልጠካ እኮ እየ ንዓኻ ከምዝን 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 ትገብር" ኢሉ ከዋርዶ ከሎ ንርኢ። ምውራድ በቃ ናይ ሙግት ቦታ እዩ ኮይኑ ዘሎ እዚ ፌስቡካት። ስለዚ ናይ እግዚኣብሔር ሽም ይባረኽ። ክንምስክር ከለና ቃልናን ህይወትናን ዘረባናን መነባብሮናን ክምስክር ኣለዎ፣ ክምስክር ኣለዎ። እወ፣ ስሱዕ ኮይነ፣ ንዓ ኣይትሰስዕ ኢለ ክምህር፣ እዚ እግዚኣብሔር እውን ደስ ኣይብሎን እዩ። ስለዚ በካይዳይ ኩሉ ክምህሮም ኣለኒ። ሃዋርያ ጳውሎስ ሲ፣ ኖ፣ ጴጥሮስ ሲ ነቲአን ኣንስቲ ክመኽረን ከሎ እንታይ ኢሉስ፣ ኣትን ኣንስቲ ምናልባት ዘይኣመነ ሰብኣይክን ናብ ጎይታ ከተምጽኦ ምእንቲ ሲ በካይዳኽን በዘራርባኽን ብኹነታትክን ከም ምስክርነት ኮይኖም ርእዮም ምእንቲ ናብ ጎይታ ክመጹ ሲ ኣካይዳኽን ደኣ ኣጸብቓ ክብል ከሎ ንርኢ። እወ፣ ኣዘራርባኻ ልኡም፣ ጥዕና ዘለዎ ዘረባ፣ ቃል ኣምላኽ ዘለዎ ዘረባ ክንዛረብ ከለና ናይ እግዚኣብሔር ሽም ይባረኽ። ካልእ ፍቕሪ ኣብ ህይወትካ ክትገዝእ ኣለዋ። ፍቕሪ ሲ ኣብ ህይወትና ሲ ፍቕሪ ክትገዝእ ኣለዋ። ከምቲ ኣብ ምዕራፍ 13 ናይ ቀዳማይ ቆሮንቶስ ዝረኣናዮ፣ ብዘይ ፍቕሪ ኩሉ ነገር ከንቱ እዩ። ህያባት ክህልወካ ክእል እዩ። ኩሉ ዓይነት ህያባት ኣብ ህይወትካ ክህልወካ ክእል እዩ። ነገር ግን ፍቕሪ እንድሕር ዘይብልካ፣ ብፍቕሪ እንድሕር ዘይኮይና፣ ንገንዘብ ኢሎም ዝሰብኩ እንድሕር ኣለዉ፣ ፍቕሪ የብሎምን ማለት እዩ። ምኽንያቱ ህያባት ናይ እግዚኣብሔር ሲ ኣይሽየጥን እዩ። ቦርሳ እኳ ደኣ ክትሕዝ የብልካን። ጁባኻ ሲ ዝተሰፈየ ክኸውን ኣለዎ። ቦርሳ ክትሕዝ የብልካን። ሳንጣ ኣይትሓዙ ኢልዎም ክትከዱ ከለኹም። ኣብቲ ገዝኦም እንድሕር ኣቲኹም፣ ተብልዑኹም፣ ተስተዩኹም፣ ጽቡቕ። ነገር ግን እንተዘይተቐበሉኹም፣ እግርኹም ነጊፍኩም ውጹ ክብል ከሎ ንሪኦ። ኣይመሃረልናን። ገንዘብ ተቐበሉ፣ ደሓረይ ምስ ተቐበልኩም ደሓር ስበኹ፣ ደሓር ፍቕሪ ኣርእይዎም ኣይበለን። ፍቕሪ ክጸልኡና ከለዉ ፍቕሪ ከነርኢ፣ ኣብ ህይወትና ፍቕሪ ክትገዝእ። ኢየሱስ ነቶም ሰዓብቱ፣ ነንሕድሕድኩም ፍቕሪ እንተላትኩም፣ በዚ ደቂ መዛሙርተይ ምዃንኩም ኩሉ ክፈልጥ እዩ። ኣብ ዮሃንስ 13:35 ከምኡ እዩ ዝብል። ክርስትያን ኣመንቲ ኸዓ ምዃንና ኸዓኒ ዘርኢ፣ እቲ ዝዓበየ መርኣያ ንሓድሕድና ክንፋቐር ከለና እዩ። ንሓድሕድና ክንፋቐር። ፍቕሪ እንድሕር ኣላታ ክርስትያን ምዃንና። ፍቕሪ ንበዓል ጴጥሮስ ብምንታይ እዮም ኣለልዮሞም? ብፍቕሮም፣ በቲ ብሓድነቶም ብሓንሳእ ጠቢቖም ክኸዱ ከለዉ ኣዘራርብኦም ምስ ሰምዖ እዚኦምሲ ደቂ መዛሙርቲ ክርስቶስ እዮም ኢሎም። ምኽንያቱ እቲ መምህሮም ክርስቶስ ስለ ዝነበረ፣ ፍቕሪ ስለ ዝኾነ ፍቕሪ ተማሂሮም እዮም ወፂኦም። ስለዚ እዚ ደቂ ክርስቶስ እዮም ኢሎም ክመምይዎም ከለዉ ንርኢ። ናይ እግዚኣብሔር ሽም ይባረኽ። መንነትካ ሲ ተርእየካ እያ ማለት እዩ። ፍቕሪ ናይ መንነትካ መግለፂት እያ። ኣይደንቲቲኻ ሲ ትገልፀልካ እያ። ካልእ እዙዝን ትሑትን ንቃል ኣምላኽ እዙዛት፣ ነቲኦም ልዕሌና ዘለዉ እዙዛት ትሑታት ክርስትያን ክንከውን ይእዝዘና። ካልእ ኣብዚ ዝሓደራ ሓደ ካብቲ ለበዋ እዙዛት ክንከውን እዩ። ሎሚ ትሕትና እያ እታ ጠፊኣ ዘላ። ሎሚ እቲ ምእዛዝ እያ ጠፊኣ ዘላ። እዙዛትን ትሑታትን ክንከውን ኢና ተፀዊዕና። ክርስቶስ ኣብ ኩሉ ምርጫታት ህይወትካ ቀዳመይቲ ቦታ ንክርስቶስ ምሃብ እዩ። ኩሉ ነገራት ንመን ምሃብ? ኩሉ ነገራትና ዝለዓለ ክርስቶስ ክኸውን ኣለዎ። እዙዝ ንኽትከውን ብሓፂሩ ንቓል ኣምላኽ ምስማዕ፣ ሰሚዕካ ከዓ ሱቕ ምባል ዘይኮነ ስጉምቲ ምውሳድ፣ ምግባር፣ ምትግባር። ከምኡ እዩ ኣርእስቲ ሂብናዮ ዘለና። ነቲ ዝሰማዕካዮ ሲ ኣብ ተግባር ኣውዕሎ ዝብል እንድዩ። ሰሚዕና ኣብ ተግባር ክነውዕሎ፣ እዙዛት ክንከውን፣ ትሑታት ክንከውን እዩ። ፍቓድና ምስ ፍቓድ ኣምላኽ ከም ዝሰማማዕ ክኸውን ከም ዘለዎ እዩ። ነቲ ኣምላኽ ክንገብሮ ዝኣዘዘና ክንገብር ኣለና ማለት እዩ። ስልጣኑ ሙሉእ ንሙሉእ ኢድና ክንህብ ኣለና። ሓደ በዓል ስልጣን ክፅዋዓካ ከሎ ኣብዚ ምድሪ ከመይ ኢኻ ትኸውን? ተንቀጥቅጥ። ኩሉ ዘለካ ካብ ፅፍሪ እግርኻ ስጋዕ ፀጉሪ ርእስኻ በቃ ንዑ ኢኻ ትግዛእ። በዚ ኺድ ክብለካ ከሎ ናብኡ ትኸይድ፣ ናብዚ ተመለስ ክብለካ ከሎ ትምለስ፣ እዚ ስራሕ ክብለካ ከሎ ትሰርሕ። ከምዚ ተዛረብ ኢሉ ክልእኸካ ከሎ ከምቲ ዝለኣኸካ ጌርካ ትዛረብ። ኣብ ቅድሚ የሱስ ክርስቶስ ከዓኒ ከምኡ ኩን እዩ። ስልጣኑ ሙሉእ ንሙሉእ ተገዛኢ ኩን። ንስልጣን እግዚኣብሔር ተገዛእ፣ ንስልጣን ጎይታ ኢየሱስ ተገዛእ። እቲ ናብ ውሽጥኻ ዘሎ መንፈስ ቅዱስ ክመርሓካ ከሎ ብኡ ተመራሕ። ንሱ ኣይኮነን ክብለካ ከሎ ኣይትግበር። ስለዚ ውሳኔታትናን ተግባራታትናን ኣብ ቃሉ ዝተመስረተ ክኸውን ኣለዎ። ኩሉ ዝኾነ ነገር ክመፀካ ከሎሲ ቅድሚ ምውሳንካስ መፅሓፍ ቅዱሳዊ ድያ? ምስ ቃል ኣምላኽ ትድገፍ ድያ እዛ ውሳኔ ዝገብራ ዘለኹ? ኣብ ተግባር ከውዕሎ ከለኹስ ምስ ቃል ኣምላኽ ትሳነ ድያ? ብመሰረት ቃል ኣምላኽ ድየ ዝገብር ዘለኹ ኢልና ክንሰርሕ ከም ዘለና እዩ ዝእዝዘና ዘሎ። ናይ እግዚኣብሔር ሽም ተባረኸ ይኹን። በዚ እዙዛትን ትሑታትን ክንከውን ንኽእል ኢና ማለት እዩ። ክብሪ ኩሉ ንኢየሱስ ይኹን። ካልእ ንፈተና ብኸመይ ከም ትስዕሮ ምፍላጥ። ምኽንያቱ ኣብዚ እዚኣ ዝተንከፍኳ ንፈተና ከመይ ጌርና ከም ንስዕሮ። ፈተና ብጣዕሚ ሓያል እዩ። ንእሽተይ ነገር ክመፀና ከሎ ቀልጢፍና ካብቲ መስመር ስለ ንወፅእ፣ ሽዑ መንፈስ ቅዱስ ከዓኒ እንድሕሪ ጉህዩ፣ መንፈስ ቅዱስ ከዓኒ እንድሕሪ ዘይተሰማምዖ እቲ ውሳኔ ናትካ፣ በቲ መንገድኻ ኪድ ብጣዕሚ ንፈተና ብኸመይ ሓበርና ነገር የለና። ፈተና እኮ ክመጽእ ከሎ ሰናይና ክኸውን ይኽእል። ናብ ዝለዓለ ደረጃ ንበጽሓሉ ክኸውን ይኽእል። በረኸት ንወስደሉ ክኸውን ይኽእል። ጸጋ ፈተና ሓጢኣት ኣይኮነን። ፈተና ሓጢኣት ዝኸውን ነቲ ፈተና ኢድና ምስ እንህብ እዩ። እንታይ እዩ እዚ ከምዚ፣ ንምንታይ ከምዚ? ሓደ ሓደ ሰባት ኣለዉ፣ ቤተሰብ እንድሕር መይትዎም፣ በቃ ልክዕ ከምዚ ባዕላቶም ክመልስዎ ዝደልዩ፣ ንዘለኣለም ኣብ ሓዘን ዝነብሩ ኣለዉ። እዚ ንእግዚኣብሔር ፈተና እዩ። ፈተና እዩ፣ ዓቢ ፈተና እዩ። እንድሕሪ ኣብ ሓዘን ወዲቕካ፣ ንፈተና ኣይሓለፍካን ማለት እዩ። ዘየሕዝን ኮይኑ ኣይኮነን። ሓዘን ምስ ጎይታ ኢየሱስ ክርስቶስን ሓዘን ምስ ስጋዊ ኮንካን ግን ነንበይኑ እዩ። ዝተፈላለየ፣ ዝተፈላለየ። ንምንታይ ከምዚ፣ ንምንታይ በዚ፣ ንምንታይ ህዝቢ እስራኤል ኣብ መንገዲ ዝተረፈ ካብዚ ዝተላዕለ እዩ። ኣብ ክንዲ ምስ እግዚኣብሔር ተሰማሚዑ ዝኸይድ፣ ንምንታይ ከምዚ ዝኸውን፣ ንምንታይ ካብቲ ዝነበርናዮ ድወፃእና፣ ንምንታይ ሕጂ ኣብ ሕማቕ ቦታ ኣምፂኡና ብዝብል ምጉርምራም ምሕሾኽሻኽ ምስ መፀ፣ ኣብ ምድረ በዳ ኩሎም ተሪፎም። ኩሎም ኣብ ምድረ በዳ ተሪፎም። ነገር ግን እግዚኣብሔር ፈተና ከምቲ ዝተበሃሃልናዮ ንሰናይና፣ ዋላ ያዕቆብ ከምኡ ኢሉ፣ ፈተና ክመፀኩም ከሎ ሲ ከም ሰናይ ትቁፀርዎ፣ ብኡ ተሓጎሱ እምበር፣ በቲ ግዜ ናታቶም ሲ ሃዋርያ ያዕቆብ ከመሓድር ከሎ ናብ ኢየሩሳሌም ዝነበረት እታ ቤተክርስትያን ናይ ኣመንቲ ሲ ከመሓድራ ከሎስ ዓቢ ፈተና ነይሩ። ብሃብታማት ፈተና፣ ብፈሪሳውያን ፈተና፣ ብሮማውያን ፈተና፣ ካብ ቦታኦም በሽሓት፣ በሽሓት ኣማእት ሰባት ይቕተሉ ነይሮም። ይቕተሉ ነይሮም። ሕጂ እንታይ ኢኻ ክትገብር? በቲ ሰዓት እቲ ኣብዚ ሕጂ ንሕና ዘለናዮ እኮ ምስቲ ናይ ዝሓለፈ ክነወዳድሮ ከለና ሰማይን ምድርን እኮ እዩ። ሰማይን ምድርን እዩ። ሓንቲ ለይቲ እንድሕር ተኣሲረ ሓዲረ፣ ንምንታይ ከምዚ ኮይነ ኢለ በቃ ብዙሕ በቃ ምስ እግዚኣብሔር እበኣስ። ንምንታይ እዚ ፈተና እዚ መፂኡኒ ኢሉ። እግዚኣብሔር ብድላዩ ክመርሕ ይኽእል እዩ። ነቲ ፈተና ግን ሓጢኣት ኣይኮነን። ፈተና ናብ ዝበለፀ ደረጃ ከብፅሓካ ይኽእል እዩ። ሽመት ከውህበካ ይኽእል እዩ። በረኸት ከውህበካ ይኽእል እዩ። ምፅማም ዝመስልዎ ነገር የለን። ኣሜን ምባል ዝመስልዎ ነገር የለን። ንሕና በዚ ናይ ምድራዊ ነገር ዘይኮናሲ ብናይ ሰማያዊ ነገር ኢና ክንሕጎስ ዘለና። እዚ ናይ ምድሪ ፀበባና ንሰማያዊ ኣፍ ደገ ዝኸፍት እዩ። ናይ እግዚኣብሔር ሽም ተባረኸ ይኹን። ጎይታ የሱስ ክርስቶስ ሓንቲ መዓልቲ ርሂዎ ኣይፈልጥን እዩ። ኩሉ ሻዕ ምስ ተፀርፈ፣ ኣብ ገፁ ጡፍ ምስ ተባሃለሉ፣ ምስ ተሃረመ፣ እሾኽ ናይ ኣኽሊል ኣብ ርእሱ ምስ ኣእተውሉ፣ ምስ ተገረፈ፣ ምስ ተፀረፈ፣ ደቂ ዓዱ ብፀርፊ፣ ኣሕዋቱ ብፀርፊ፣ ቤተሰቡ ኩሉ ብፀርፊ፣ እዚ ፅሉል ክብልዎ፣ እዚ ኣጋንንቲ ኣለውዎ ክብልዎ፣ እዚ ኩሉ ክሓልፍ እንከሎሲ፣ ኣቦና እኮ እዩ ንሱ፣ መራሒና እኮ እዩ። ንምንታይ ተፈቲኑ? ሕጂ ልዕል ልዕል ምእንቲ ክብል፣ ኣብ የማን ኣቦ ምእንቲ ኮፍ ክብል፣ ንዓና ኸዓ ኣብ የማን ኣቦ ምስኡ ንዘለኣለም ከንብረና። ናይ እግዚኣብሔር ሽም ይባረኽ። ስለዚ ፈተና እንተመፀ እኳ ኣምላኽ ካብ ፈተና መውፅኢ ገይሩልና እዩ ይብል ቃል ኣምላኽ። መጽሓፍ ቅዱስ ኣብ ቀዳማይ ቆሮንቶስ ምዕራፍ 10 ጥቕሲ 13፣ ሰብ ክጾሮ ዘይኽእል ፈተና ኣይበጽሓኩምን። ኣምላኽ እሙን እዩ እሞ ምስቲ ፈተናኹም ምጽዋሩ ምእንቲ ክትክእሉስ መውጽኢ ይገብረልኩም ኣሎ። ካብ ዓቕምኹም ንንየው ክትፍተኑ ኣይሓድገኩምን እዩ። ሕጂ እንታይ ደኣ እሞኒ ሓደ ሓደ ሰባት ሲ በቃ እዚ ፈተና እዚ ክኸብድ፣ እዚ ጾር እዚ ክኸብድ እንዳበሉ ዘካብድዎ፣ ባዕላቶም እዮም ዘካብድዎ ዘለዉ። ፈተና ክመጽእ እዩ። ነገር ግን እቲ ፈተና ምጽዋሩ ዘይትኽእልዎ ኣይኮነን። ካብ ዓቕምኹም ንላዕሊ ኣይኮነን እዩ ዝብለና ዘሎ። መን እዩ ደኣ ዘኽብዶ ዘሎ? ባዕላህና ኢና ነኽብዶ ዘለና። ካብ ዓቕምና ንላዕሊ ይሸከም ከም ተሸከምና ጌርና ንወስዶ ዘለና ባዕላህና ንስኻትኩምን ኣነን ኢና። እግዚኣብሔር ግን ካብቲ ዓቕምና ንላዕሊ ክፍትነና ኣይሓደገናን። ነገር ግን ፈተና ምስ ሓለፈ ንክብሪ ደው ከም ንብል፣ ንዝበለጸ ነገር ደው ከም ንብል እግዚኣብሔር ባዕሉ ኣብዚ መንፈስ ቅዱስ ይምህረና። ናይ እግዚኣብሔር ሽም ይባረኽ። እሞ ንፈተና ክንስዕረሉ ዘኽእለና መንገድታት እንታይ እዩ? ካብ ኣዴና ሄዋን ንምሃር። ካብ ሄዋን እሞ ንምሃር። ጓል ኣምላኽ፣ ብኢድ ኣምላኽ ዝተሰርሐት፣ እግዚኣብሔር ትእዛዝ ሂብዋ እንከሎ፣ እዝን እዝን ግበሩ፣ እዝን እዝን ኣይትግበሩ ተባሂሉ ተዋሂብዎም። መዛርብቲ ኣምላኽ፣ መዋግዕቲ ኣምላኽ፣ ሓደ ነገር ክኾኑ ከለዉ ንኣምላኾም ሕትት ኣቢሎም መውፅኢ ይገብረሎም። ሓደ መዓልቲ ግን ከይዳ ንበይና ነቲ ኣይትግበርዎ ዝበለ እግዚኣብሔር ክገብሮ ከሎ ናይ ጸላኢ ሓሶት ሰሚዓ ክትገብር ኮላ ንሪኣ። ኩሉ ሻዕ ጸላኢ መን ምዃኑ ኣይንፈልጦን ኢና። ጸላኢ ብሓሶት ክዛረበካ ክእል እዩ። ሓውኻ፣ ዓርክኻ፣ ኣቦኻ፣ ኣዴኻ፣ ኣሕዋትካ፣ ሰበይትኻ፣ ዝኾነ ሲ ሓደ ነገር ክዛረበካ ክእል እዩ። እንድሕሪ ኣሚንካዮ፣ ናይ ጸላኢ ሓሶት ኣሚንካ እንድሕሪ ኣብቲ ተግባር ውዒልካ፣ በቃ ከም ሄዋን ተወሲድካ ኣለኻ ማለት እዩ። ጸላኢ ገዚኡካ ማለት እዩ። ኣሚንካ ስለ ዝኸድካ ጸላኢ ገዚኡካ ማለት እዩ። ነገር ግን ሃዋርያ እዚ ኣቦና ኣዳም ንሄዋን፣ እዚ ቅኑዕ ኣይኮነን ትገብርዮ ዘለኺ፣ ትኽክል ኣይኮነን፣ እግዚኣብሔር ኣቦ እኮ ከምዚ ኢሉና እዩ፣ ቃል ኣምላኽ ከምዚ እዩ ዝብል ኢልዋ ነይሩ እንተዝኸውን ነይሩ፣ ሽዑ ዓቢ ፈውሲ ምኾነ ነይሩ፣ ካብ ፈተና ምድሓኑ ነይሮም። ነገር ግን እዚ ፈተና ዘይምሕላፍ ካብ መንግስተ ሰማያት የውፅእ እዩ። ፈተና ዘይምሕላፍ ካብ ገነት የውፅእ እዩ። ስለዚ ንሓሶት ናይ ጸላኢ ናይ ዲያብሎስ ሰሚዕና ፍርሓት ከነሕድር፣ ንሓሶት ናይ ሰይጣን ሰሚዕና ዋይ ክመውት እየ፣ ዋይ ክጠፍእ እየ ክንብል፣ ንሓሶት ናይ ጸላኢ ሰሚዕና በቃ እዚ ጎቦ እዚ ክደፍነኒ እዩ ክንብል፣ ማዕበል ከጥፍኣኒ እዩ ክንብል የብልናን። እንታይ ደኣ ንጸላኢ ሓሳዊ ኢኻ ኢልና፣ እግዚኣብሔር ግን ሓቀኛ ኢልና፣ ሓቂ ናይ ኣምላኽ፣ ሓቂ ቃል ኣምላኽ ክንሕዝ ናይ እግዚኣብሔር ሽም ይባረኽ። ካልኣይ ካብ ኣቦና ዮሴፍ ክንመሃር ንኽእል ኢና። ዮሴፍ ተሸይጡ ካብቲ ካብ ኣቦኡን ካብ ኣዲኡን ወፂኡ ክኸይድ፣ ካብ ኣሕዋቱ ወፂኡ፣ ኣሕዋቱ ክሸጥዎ እንከለዉ፣ ኣሕዋቱ ኣብ ጉድጓድ ክድርብይዎ ከለዉ፣ ኣሕዋቱ ብገንዘብ ክልውጥዎ እንከለዉ፣ ኩሉ ሻዕ እግዚኣብሔር ምስኡ ነይሩ። ሸይጦም ናብ ግብፂ ምስ በፅሐ እውን እንዳ ጶጢፋራ ክሰርሕ እንከሎ እግዚኣብሔር ምስኡ ነይሩ። ካብ ዮሴፍ ዝተላዕለ እቲ ላዕለዋይ በዓል ስልጣን ጶጢፋር ብጣዕሚ እግዚኣብሔር ከም ዝባረኾ ይፈልጥ ነይሩ። እግዚኣብሔር ምስ ዮሴፍ ከም ዝነበረ ጸቢቑ ይፈልጥ ነይሩ። ዮሴፍ ከኣ እግዚኣብሔር ምስኡ ከም ዘሎ ፈልጥ ነይሩ። እቲ ብህፃንነቱ ከሎ ዝሪኦ ዝነበረ ሕልሚ ስጋዕ ዝፍጸም ይጽበ ደኣ ነይሩ እምበሪ፣ ሓደ መዓልቲ ኣይ እግዚኣብሔር ደንጉይኒ እዩ፣ በቃ ኣኽለኒ፣ ሓንሳእ ኣብ ጉድጓድ፣ ሓንሳእ ኣብ ፀሓይ፣ ሓንሳእ ብገንዘብ ክሸጡኒ፣ ሓንሳእ ኣብዚ ናብ ትሕቲ ግብፃውያን ባርያ ኮይነ ክነብር ክገብረኒ ይኣኽለኒ። ሕጅስ በቃ ዝፈተና እዚ ይኣኽለኒ። እዛ ቤት ማእሰርቲ ብሓፂን ክኣስሩኒ፣ እዚ ይኣኽለኒ ኣይበለን፣ ኣይሃደመን። ንሱ ካብ ምንታይ ሃዲሙ? ሰበይቲ ንዓ ምሳይ ደቅስ ኢላ ዝሙት ክትሓቶ እንከላ ካብ ዝሙት ሃዲሙ። ቃል ኣምላኽ ንዝሙት ህደሙሉ ይብሉ። ካብ ዝሙት ሃዲሙ ኸይዱ። ስለዚ ፈተና ስለ ዝኾነ ሎሚ ከምዚ ስልጣነ እዩ ኮይኑ ዘሎ። ስልጣነ እዩ ኮይኑ ዘሎ። ዝሙት ግን ሓጢኣት እዩ። ዝሙት ግን ፈተና እዩ። ዝሙት ግን ሓደገኛ ነገር እዩ። ሳልሳይ፣ ካብ ጎይታናን መድሓኒናን የሱስ ክርስቶስ ክንምሃር ኣለና። ካብ ሄዋን፣ ካብ ዮሴፍ፣ ብሓፂሩ እየ ዝብለኩም ዘለኹ፣ ካብ ጎይታ የሱስ ክርስቶስ ከዓ ንምሃር። ካብ ጎይታ የሱስ ክርስቶስ ከ ከመይ ንምሃር? ኣምላኽ ከሎ፣ ወዲ ኣምላኽ እንከሎ፣ 40 መዓልትን 40 ለይትን ምስ ጾመ፣ ናብ ኣገልግሎቱ ክኣቱ ክደሊ ከሎ፣ ሰይጣን ክፍትኖ መጺኡ። ነገር ግን ነቲ ሰይጣን ዝህቦ ዝነበረ ኩሉ ሓቅታት፣ ሓቂ እኮ እዩ ዝህቦ ነይሩ ሰይጣን። ካብ ቃል ኣምላኽ እንዳጠቐሰ እኮ እዩ ዝህቦ ነይሩ። ንሱ ኸዓ ካብ ቃል ኣምላኽ ተጻሒፉ እዩ እንዳበለ ይምልሰሉ ነይሩ። ስለዚ ዝኾነ ዓይነት ፈተና ክመጽእ እንከሎ ቃል ኣምላኽ ተጻሒፉ እዩ። ከምቲ ብቲ ላዕሊ እውን ቅድም ኣቢለ ተሓሳሲበኩም ነይረ። ቃል ኣምላኽ ይፈቕደለይ ድዩ ኣይፈቕደለይን እዩ ከምዚ ክገብር? ቃል ኣምላኽ ከምዚኣ እንተገበርኩ፣ እንድሕር ወሲነስ ቃል ኣምላኽ ድያ ኣይኮነትን ኢልና ምስ ቃል ኣምላኽ እንዳመዛዘልና ብቃል ኣምላኽ ነፊና ከነሕልፎ ዝኾነ ንገብሮ ነገር ብቃል ኣምላኽ ተነፊዩ ክሓልፍ እዩ ዘለዎ። ጎይታና ንቃል ኣምላኽ እንዳጠቐሰ ተጻሒፉ እዩ። እግዚኣብሔር ኣምላኽካ ኣይትዳፈር ኢሉ ካብ ቅድሚኡ ስጋዕ ዝሃድም ገይርዎ። "ኪድ ጥፋእ ካብ ቅድመ" ኢልዎ። ሽዑ ስዒሩ፣ ሽዑ ስዒሩ። ቃል ኣምላኽ፣ እዚ ኩሉ ዝተዋህበና ቃል ኣምላኽ ኣብ ልብና እንድሕር ዓቂርናዮ፣ ሰይጣን ኣብ ጥቓና ኣይቀርብን እዩ። ፈተና ኣብ ጥቓና ኣይቀርብን እዩ። ኩሉ ሻዕ ፈተና ይመፀናኒ ማለት ኣይኮነን። ነገር ግን ሰዓርቲ ኢና ኩሉ ሻዕ። ኩሉ ሻዕ ሰዓርቲ ኢና። ንምንታይ? ኣብ ዝሙት እንድሕር ሃዲምና፣ ቃል ኣምላኽ ሙሉእ ንሙሉእ እንዳጠቐስና እንድሕር መልሲ ንህብ ኣለና። ንሓሶት ናይ ጸላኢ እንድሕሪ ፈንፊናዮ፣ እንድሕር ደይሰሚዕናዮ፣ እዚ ዓብዪ መውፅኢ ይኾነና። ናይ እግዚኣብሔር ሽም ዝተባረኸ ይኹን። ካልእ ሓደ ክርስትያናዊ ባህሪ ናይ ኢየሱስ ክርስቶስ፣ ክርስትያን እንድሕር ኮይኑ እንታይ ከርኢ ኣለዎ? ይቕርታ። ባህርያት ናይ ጎይታናን መድሓኒና ኢየሱስ ክርስቶስ ከርኢ ኣለዎ። ሽሙ ከምቲ ሽሙ ዝገልጾ ክርስትያን እየ ክብል ከሎ ናይ ክርስቶስ ተኸታሊ እየ፣ ኣሰሩ እየ ዝኸይድ፣ ቦቲ ትእዛዛቱ እየ ዝምራሕ እንድየ ዝብል ዘለኹ። ክርስትያናዊ ባህሪ ወይ ከዓ ባህርያት ናይ ጎይታ የሱስ ክርስቶስ ከርኢ ክኽእል ኣለኒ። ወይ ከዓኒ ካብቲ መንፈሳዊ ፍረታት ዝተላዕለ ንዕኡ ክመስል ኣለኒ። ንዕኡ ክመስል ኣለኒ። ኣብ ቃል ኣምላኽ ፊልጲ ምዕራፍ 2 ጥቕሲ 5 እንታይ ዝብል ኣሎ? "እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም እውን ይሃልኹም።" ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም እውን ይሃልኹም። ሃዋርያ ጳውሎስ ከ እንታይ ኢሉ? ሃዋርያ ኣብቲ ምዕራፍ 4 ናይ ኤፌሶን ክንርኢ ከለና እቶም ነቢያት፣ እቶም ሃዋርያት፣ እቶም ጓሶትን እቶም መማህራን ወንጌላውያንን ሲ እንታይ ክገብሩና እዮም ይኹን? ንክርስቶስ ኣጸቢቕና ክንፈልጦ፣ ክንቅደስ፣ ኣጸቢቕና ክንጸድቕ ምእንቲ እዮም እቲ ዝምህሩና። እዞም ሰብ ኣብ ክርስቶስ ዝነበረ ሓሳብሲ ኣባኻትኩም እውን ይሃሉ። እንታይ እዩ ክርስቶስ ሓሳብ? ሰማያት ጀሚሩ፣ ቀደም፣ ካብ ቀደም ጀሚሩ፣ ስጋዕ ጸላኢና ሰይጣን፣ እቲ ክፉእ ካብ ሰማይ ንምድሪ ስጋዕ ዝድርበ፣ ንዓና ክብል እኮ እዩ ተደርብዩ። ስጋዕ ዝድርበ ዝገበሮ ጎይታና የሱስ ክርስቶስ ካብ ላዕሊ ጀሚሩ ይዋጋኣልና ነይሩ ማለት እዩ። ኣብ ምድሪ እውን ብዘይ ብኡ ሓገዝ ክንክእሎ ስለ ከም ዘይንኽእል ፈሊጡ እውን ኣቦ ካብቲ ዘለኣለማዊ ፍቕሩ ዝተላዕለ ፈቃር ኣቦ ስለ ዘለና ነቲ ሓደ ወዱ ልኢኹ ኣብ ክንዳና ኣብ መስቀል ክስቀል ገይርዎ። እዚ ኩሉ እዚ ጎይታ የሱስ ክርስቶስ ክገብሮ ከሎ ካብ ትሕትንኡ ዝተላዕለ እዙዝ ምዃኑ፣ ትሑት ምዃኑ፣ ናይ ፍቕሪ ኣምላኽ ምዃኑ፣ ለዋህ ኣምላኽ ምዃኑ ከርኢ ከሎ እዩ። እቲ ኩሉ ፍረ ናይ ፍረ መንፈስ ኣብ ውሽጡ ነይሩ፣ ምስኡ ነይሩ። እሞ ሃዋርያ ጴጥሮስ ነዞም ጳውሎስ ነዞም ሰብ ፊልጲ እንታይ እዩ ዝብሎም ዘሎ? ኣቱም ሰብ ፊልጲ፣ ኣብ ፊልጲ ዘላ ቸርች፣ ቤተክርስትያን ማለት እዩ፣ እታ ኣብቲ ከባቢ ዝነበረት ማሕበር፣ ንክርስቶስ መሲልኩም ክትዓብዩ፣ ሓሳባትኩም እውን ናይ ክርስቶስ ደኣ ክኸውን እምበር ምድራዊ ሓሳባት ክኸውን የብሉን። ምድራዊ ሓሳብ እንድሕር ትሓስቡ ኣለኹም፣ ምድሪ ጠፋኢት እያ እሞ ምስኣ ከይትጠፍኡ። ሰማያዊ ኣተሓሳስባ እንተለኩም ግን ትሕትና እዩ፣ ፍቕሪ እዩ፣ ለውሃት እዩ፣ ትሕትና እዩ። ስለዚ ንጎይታ የሱስ ክርስቶስ መሲልኩም ተመላለሱ። እቲ ናቱ ሓሳባት ኣብ ውሽጥኹም ይሃሉ፣ ይሰረት፣ ይተሃነጽ ኣብ ውሽጥኹም። ኣብ ውሽጥኹም ሲ ሰብ ይርኣዮ። ፍቕርኹም ሰብ ይርኣያ፣ ለውሃትኩም ሰብ ይርኣያ፣ ትሕትናኹም ሰብ ይርኣያ፣ ምእዛዝኩም ሰብ ይርኣያ። ጎይታ የሱስ ክርስቶስ ንዓና ንምድሓን ኣብ መስቀል ሞይቱ፣ ተቐቢሩ ኸኣ፣ ኣብ ሳልሳይ መዓልቲ ግን ተሲኡ። ስለዚ እምነትና፣ ትውክልትና ኣብ የሱስ ክርስቶስ ጌርና ንዕኡ ዝመስል ፍረ ክንፈሪ፣ እንተመትና ምስኡ፣ እንተለና ምስኡ ክንከውን እንድሕር ኮይኑ፣ ናቱ ኣሰር ሒዝና ክንከይድ። ናይ እግዚኣብሔር ስም ተባረኸ ይኹን። ንዑ መሲልና ክንመላለስ፣ ናቱ ፍረታት ከነፍሪ፣ ንኻልኦት ሓገዝትን መራሕትን ክንከውን፣ ከምቲ ክርስቶስ ይቕረ ዝበለልና እውን ይቕረ በሃልቲ ክንከውን፣ ፈቃራት ትሑታት ክንከውን፣ እዚ እዩ እቲ ናይ ጎይታ ሓሳባት። ብግብርን ብቓልን ነቲ መራሒና ክንመስል፣ እዚ እቲ ንጎይታ ምምሳል ማለት። ናይ እግዚኣብሔር ሽም ዝተባረኸ ይኹን። ክብሪ ኩሉ ንየሱስ ይኹን። ኣምላኽ ዝኣተወልና ኪዳናት ኣሎ። ካልእ እግዚኣብሔር ዝኣተወልና ኪዳን ኣሎ። ዝኣተወልና ቃል ኪዳን መብጽዓታት፣ ብዙሕ መብጽዓታት ዝኣተወልና ኣሎ እግዚኣብሔር። ስለዚ ነቲ መብጽዓታት ናይ እግዚኣብሔር ወይ ከዓ ነቲ ኪዳን ናይ እግዚኣብሔር ክንርስዕ የብልናን። ኩሉ ሻዕ እግዚኣብሔር እኮ፣ እግዚኣብሔር ዝተማባጽዓልና ነገር ኣሎ። እምነት እንታይ እዩ ክብል ከሎ ጳውሎስ ሲ፣ እምነት ሲ ነቲ ተስፋ ዝተገበረሉ ነገር ንዕኡ ሲ ሙሉእ ንሙሉእ ከም ዝተቐበልካዮ ጌርካ ምእማን እዩ። እምነት ነቲ ተስፋ፣ ነቲ ኪዳን ተኣትዩልና ዘሎ፣ መጽሓፍ ቅዱስ ብኪዳን እዩ መሊኡ። ተማሂርናዮ ኢና ኣብዚ ላዕሊ፣ ዘይተምሃርናዮ ኮናን። ኪዳን ምስ ኣዳም ዝኣተዎ ኪዳናት፣ እግዚኣብሔር ምስ ኣዳም ኪዳን ምስ ኣተወ፣ እቲ ኪዳን ንኣዳም ዝኣተወሉ ፈጺምዎ ኸኣ። ጽንሕ ኢሉ እግዚኣብሔር ምስ ኖህ ቃል ኪዳን ኣትዩ። እቲ ቃል ኪዳን ምስ ኖህ ዝኣተዎ ይገብሮ ኸኣ ኣሎ ኸኣ። ጽንሕ ኢሉ ኸኣ እግዚኣብሔር ምስ ኣቦና ኣብርሃም ኪዳን ኣትዩ። እቲ ነቦና ኣብርሃም ዝኣተዎ ኪዳን ኣብ በዚ ሰዓት እዚ እውን ይገብሮ ኣሎ ኸኣኒ። ምስ ኩሉ እምነታት ምስ ዳዊት ዝኣተዎ ኪዳን ይፍጽሞ ኣሎ። ኩሉ ኪዳናት ይፍጸም ኣሎ ማለት እዩ። ስለዚ እቲ ዝተኣተወልና ኪዳን ኩሉ ሻዕ ክንዝክር ኣለና። ምኽንያቱ እግዚኣብሔር ኣብ ካልኣይ ቆሮንቶስ ምዕራፍ 1 ጥቕሲ 20 ከመይ እንታይ ከም ዝብል ኣሎ። ተስፋ ኣምላኽ እቲ ኪዳን ማለት እዩ፣ ዘበለስ ኣብኡ እወ እዩ። በቃ እቲ ኪዳን እንድሕር ኣትዩልካ፣ እንድሕር እግዚኣብሔር ተዛሪቡካ፣ ተዛሪቡኒ ትብል ኮይንካ፣ እምበኣረይ ተስፋ ኣምላኽ እንታይ እዩ? እወ እዩ። ሓቂ እዩ። ሓሶት ዝበሃል ነገር የብሉን። ስለዚ ኸዓ ኣምላኽ ብኣና ምእንቲ ክኸብርሲ ብእኡ ኣሜን እዩ። ናይ እግዚኣብሔር ሽም ይባረኽ። ርኢኹም? ሕጂ ተስፋ እንድሕር ሂቡካ እግዚኣብሔር፣ እቲ ዝበሎ፣ እቲ ተስፋ ዝሃበካ ንዘይገብሮ ተስፋ ኣይኣትወልካን። ሓደ። ስለዚ ኣምላኽ ብኣና ምእንቲ ክኸብር ከኣኒ ንዕኡ ከነኽብሮ እንከለና፣ እቲ ተስፋ ዝተኣተወልና ነገር ክፍጸም እንከሎ ኣሜን ኢልና ክንቅበሎ ከለና ንርኢ። ናይ እግዚኣብሔር ሽም ይባረኽ። ጳውሎስ ኣቐዲሙ ኣብቲ ልዕል ኢልና ክንሪኦ ከለና ምዕራፍ 1 ኣብቲ 19፣ 18፣ 17 ክንርኢ ከለና እንታይ ኢሉ ኣሎ? ኣብ ካልኣይ ቆሮንቶስ ማለት እየ። እወን ኣይኮነን ካብ ጎይታ የሱስ ክርስቶስ ፈጺሙ። እዚ ጃላ ዝኾነ ዘረባሲ ተዛሪቡ ይፈልጥን እዩ ጎይታ። እወን ኣይኮናንሲ ኣይብልን እዩ ብፍጹም። ኢሉ ከዓ ኣይፈልጥን ኢሉ ብትሪ ክገልጸልና ከሎ ንርኢ። ኣብ ክርስቶስ ግና ወትሩ እወ እዩ። በቃ ኩሉ ሻዕ እወ እዩ። ሓቂ። ኣስዕብ ኣቢሉ ግና ኩሉ እቲ ኣምላኽ ዝኣተዎ መብጽዓታት ወይ ቃል ኪዳን ኣብ ክርስቶስ እወ ከም ዝኾነ ይገልጸልና። ብኻልእ ኣበሃህላ ኩሉ እቲ ኣብ ብሉይ ኪዳን ዝርከብ ናይ ተስፋ ቃላት ወይ ከዓ መብጽዓታት ኣምላኽ ብየሱስ ክርስቶስ ኣቢሉ ስለ ዝተፈጸመ ንምቕባሉ እምነት ጥራሕ ተድልየና። እምነት እዩ ወሳኒ ናይ ኩሉ። ንምንታይ? ንነፍሲ ወከፍ እቲ ኣብ ኪዳን ዝኣተወልና፣ እቲ መብጽዓ ዝኣተወልና ኣብቲ ብሉይ ኪዳንሲ ክርስቶስ ንነፍሲ ወከፍ ንኩሉ ነገር ፈጺምዎ፣ እወ ገይርዎ። ኣሜን ኢልና ከዓ ንሕና ተቐቢልና። ናይ እግዚኣብሔር ሽም ተባረኸ ይኹን። ጳውሎስ ንክርስቶስ ወኪሉ ዕዮ ክዓዪ ከሎ እግዚኣብሔር ዝኣተዎ መብጽዓ ነይርዎ፣ ኪዳን። ነዚ ጳውሎስ ሲ ካብ ከርሲ ኣዲኡ ከሎ ንብዙሓት ኣህዛብ ንምድሓን ኣዒንቶም ንኽኸፍት ኣእምሮኦም ካብ ናይ ኣጋንንቲ ስራሕ ከንጽህ ገና ገና ኣብ ማህፀን ኣዲኡ ከሎ ነዚ መዲበየ እሞ ስለዚ ጸልየሉ ደኣ ክብሎ ከሎ ንኣናንያ ንርኢ። ሕጂ ኪዳን እንዲ ዝኣትወሉ ዘሎ፣ ተስፋ እንዲ ዝኣትወሉ ዘሎ፣ በቲ ዝኣትወሉ ተስፋ ተላዒሉ ከዓኒ ሃዋርያ ጳውሎስ ንየሱስ ክርስቶስ ወኪል ክዓዪ ከሎ፣ ክሰርሕ ከሎ ንርኢ። ክንደይ ኣህዛብ ካብ ኢየሩሳሌም ጀሚሩ ስጋዕ ኞ ላዕሊ ኢሉሪኒየም ዝበሃል በዚ ናይ ስፔን ኣብ ከባቢ ከይዱ ወንጌል ከብፅሕ ከሎ ንርኢ። ንሙሉእ ኢሮፓ ሲ ዘይርዎ ማለት እዩ። እቲ ኣብ ጉዕዞታቱ ዝገበሮ እንተኾነ ኩሉ እቲ ኣብ የሱስ ዝርከብ እወ ዘንጸባርቕ እዩ ነይሩ። በቃ ኣብ ኩሉ ጉዕዞኡ ክኸይድ ከሎስ ኣነ ምሳኻ ኣለኹ ኣጆኻ ክብል ከሎ ስጋዕ ሞት ኢየሱስ ምሳይ ኣሎ እንዳበለ ክኸይድ ይኸይድ፣ ይጓዓዝ፣ ይኸይድ፣ ብመርከብ ይኸይድ፣ ብፈረስ ይኸይድ፣ ብእግሩ ይኸይድ። ጎቦ ላዕሊ ይወፅእ፣ ታሕቲ ይወርድ፣ ካብ ከተማ ናብ ከተማ ይኸይድ። ማንም ከይፈርሐ ከዓ ይሰብኽ። እንታይ እዩ ዝገብር ነይሩ? ነቲ ኪዳን ዝተኣተወሉ ሲ ንዕኡ እንዳዘከረ እወ ከም ዝኾነ ኢየሱስ ፈሊጡ ነቲ እወ የንፀባርቆ ነይሩ። ናይ እግዚኣብሔር ሽም ይባረክ። ጳውሎስ ንሰብ ቆሮንቶስ ከም ክርስቶስ ገይሩ ንኽርእዮም ስለ እተደረኸ ብዝሓሸ መንገዲ ንኸገልግሎም መገዱ ዝቐየረሉ ግዜ ኣሎ። ሰብ ቆሮንቶስ ብዝኾኑ ናይ ሓሶት ነቢያት ድዮም ናይ ሓሶት መምሃራን፣ ነታ ቤተክርስትያን ሰሪትዋ ምስ ከደ ኣብ ኤፌሶን 3 ዓመትን ፈረቓን ክቕመጥ እንከሎ ነቶም ሰብ ቆሮንቶስ ግን ናብ ዘይኮነ መንገዲ ስለ ዝወሰድዎም እዚ ከዓ ኢንፎርሜሽን በፂሕዎ። ኣብቲ መጀመርያ መፅሓፍ ክንሪኦ ከለና ኣብቲ ዝለኣኾ መልእኽቲ ብዙሕ መንፈሳዊ ሕርቕርቆት ብዘለዎ ክምልሰሎም ከሎ ንርኢ። ዳሕራይ ግን እንታይ ኢሉ? እግዚኣብሔር ዝኣተዎ ኩሉ ኪዳናት ብምዝካር ልክዕ ናይ ክርስቶስ ባህሪ ሒዙ ንሰብ ቆሮንቶስ ክሰብኮም ከሎ ንርኢ። ከይጠፍእዎ ብኡ ቢሎም ከይክሕዱ ንዕኡ ኣይኮነን፣ ንጳውሎስ ኣይኮነን፣ ንእግዚኣብሔር ከይክሕዱ ከይጠፍኡ ህይወቶም ከይትጠፍእ። በዚ ግዜ እዚ እኮ ብዛዕባ ህይወት ዝሓዝን ዘየለ በቃ ብሓሶት መስኪሩ ዘይኮነ ክጥቅነካ እንከሎ መሊኡ ኣብ ቸርችታት ዝግበር ኣብ ፍቆዶ ማሕበራት ዝግበር ዘሎ ብዙሕ ነገራት እኮ ንሪኦ ኣለና። እዚ ግን ምእንቲ ህዝቢ ቆሮንቶስ ከይትጠፍእ፣ እታ ማሕበር ናይ ቆሮንቶስ ከይትጠፍእ፣ ኣብ ካልእ ነገር ከይትበፅሕ እግዚኣብሔር መሓርን ይቕረ በሃልን እሞ ንሱ ከዓ ልክዕ ከም ክርስቶስ ምሕረት እንዳገበረ ምሕረት ከርእዮም ከሎ ንርኢ። ናይ እግዚኣብሔር ሽም ይባረክ። ንምንታይ? ነቲ ዝኣተወሉ ቃል ብምዝካር ንመሪሕነት ኣምላኽ ኣፍልጦ ሂቡ ንኣምላኽ ከዓ ምእንቲ ክብሩ ኢሉ ኣሜን ኢሉ ይምልሰሉ። ልክዕ ከምቲ ሰብ ቆሮንቶስ ንክርስቶስ እወ ኣምላኽ ምዃኑ ዘረጋገጽዎ፣ ጳውሎስ እውን ነቲ ኣብ ቆሮንቶስ ዝገበሮ ተመሳሲልካ ምብጻሕ ብምንዋሕ ምስቲ ኣምላኽ ኣብ ክርስቶስ ዘለዎ ፍቓድ ተሰማሚዑ ኣረጋጊጹ። ኣብ ቃሉ እንድሕር ጸኒዕና ኩሉ ኪዳን ኣምላኽ እወ ምዃኑ ክንዝክር ኣድላይ እዩ። ናይ እግዚኣብሔር ሽም ተባረኸ ይኹን። ኣሜን እዩ። ብኣና እውን ንሕና እውን ኣሜን ኢና ንብል። ኩሉ እግዚኣብሔር ንዓኻትኩምን ንዓይን ዝኣተወልና፣ ኩሉ እግዚኣብሔር ኪዳን ድዩ መብፅዓ ዝተዛረበና፣ ተዛሪቡኒ እዩ ንብሎ ነገራት እንድሕር ኣሎ፣ ከምዚ ክገብረልካ እየ፣ ከምዚ ክትከውን ኢኻ እንድሕር ኢሉ እኳ እግዚኣብሔር እወ እዩ። ኣብ ቤት ኣምላኽ እወን ኣይኮነን የለን፣ እወ እዩ። ስለዚ ነቲ ዝተምሃርናዮ ኣብ ግብሪ ከነውዕሎ ከም ዘለና፣ እዚ ናይ ሓደራ መልእኽተይ ከዓኒ፣ ወሲኸ ከተሓሳስበኩም ከለኹ፣ ልክዕ ከምቲ ጎይታ ኢየሱስ ክርስቶስ ኣብ ማቴዎስ ምዕራፍ 5 ስጋዕ 7 ዝተዛረቦ፣ ነዚ ነገረይ ሰሚዑ ዝገብር ኩሉ ኣብቲ ከውሒ ቤቱ ዝሰርሐ እዩ ዝበሎ ከምኡ እዩ። ኣብ ቤቱ ኣብ ከውሒ ዝሰርሕ ሰብ ንክርስቶስ ተወኪሉ ዝሰርሕ ሰብ ኣብ ሓዳር፣ ኣብ ስራሕ፣ ኣብ ኣገልግሎት ኩሉ ሻዕ ምስኡ ኣሎ እግዚኣብሔር። ኩሉ ሻዕ ምሳና ኣሎ ጎይታ። ርግጽ እዩ፣ ኩሉ ሻዕ ነገሩ፣ ነቲ ዝነገረና ኩሉ፣ ነቲ ተኣዘዘና ኩሉ እንድሕሪ ኣሚንና መሊስና ኣብ ከውሒ ከም ዝተሰርሐ ንግበሩ። ሓዳርና ኣብ ከውሒ ከም ተሰርሐ፣ ኣገልግሎትና ኣብ ከውሒ ከም ተሰርሐ፣ ድላዩ ናይ ገሃነብ ደጋፍ ኣይክኽእልዋን እዮም ተባሂሉ ከም ተጻሓፈ፣ ድላይ ተመጸ ነቀይ ከብለና ኣይክእልን እዩ። እግዚኣብሔር ይባርኽኩም። እዚ ሓፈሻዊ መምርሒ ንጽንዓትን ዕቤትን ሓድሽ ህይወት ዝብል ኣብዚ ምስ ንእሽቶ ምኽሪ ኣብዚ ወዲአ ኣለኹ። ሕቶ እንተለኩም ከተቕርቡ ትኽእሉ እዩ። ሰዓትና ኣኺሉ ይመስለኒ። ሕቶ እንተለኩም ተቕርቡ ትኽእሉ ኢኹም። ናይዚ 32 ትምህርትታት ተምሃርናዮ ናይ ነፍሲ ወከፍ ፈተና ኣለዎ። ኣብቲ ቤት ትምህርቲ ኣቲኹም ኢኹም ትረኽብዎ፣ እቶም ተምሃሮ ዘበልኩም ማለት እቶም ተመዝገብኩም። ስለዚ ነፍሲ ወከፍ ፈተና ኣለዎ። ካብኡ ዝተረፈ ድሕሪ ሕቶ ዘይብልና ዝመጽእ ሰንበት ንራኸብ። ጎይታ ባርኽኩም። ኣኽሊሉ፣ ትምህርተይ ወዲአ ኣለኹ። ኣሜን። ጎይታ የሱስ ይባርክ ኣባ ሃብተ። ምግላጽ መንፈሱ መሊሱ ብልዕሌኻ ይፍሰስ። ክብሪ ንእግዚኣብሔር ኣምላኽና ይኹን። ዝነበረና እግዚኣብሔር ኣምላኽ ይባረኽ። ኣሜን። የሱስ ክርስቶስ ኣብ ልዕሊ ኩሉ በይኑ ጎይታ እዩ። ኣባ ሃብተ እሞ፣ ሕቶ ተለየለ፣ ሕራይ ክንጽሊ እምበኣር ዝሓመሙ ከዓ ስለ ዘለዉ ንዓቶም ክንጽልየሎም። ኦኬ። ሕራይ ብጸሎት ክንውዳእ ኢና። እግዚኣብሔር ሽም ተባረኸ ይኹን፣ ክብሪ ኩሉ ንእግዚኣብሔር ይኹን። ከምቲ ዝተባሃሃልናዮ ምናልባሽ ሓደሽቲ እንድሕር ኣለኹም፣ ንጎይታ ተቐቢልኩም ልክዕ ከምዚ ዝተምሃርናዮ ንስኻትኩም ከዓ ከተገልግሉ፣ ናብ ዓለም ኩሉ ክትከዱ፣ ወንጌል ክትሰብኩ ግቡእ እዩ። ናይ ነፍሲ ወከፍ ፍጥረት ደቂ ሰብ ግቡእ እዩ። ስለዚ ጎይታ ተቐቢልኩም ክትድሕኑ፣ ንህይወትኩም መጀመርያ ኣብ ሓድሽ ህይወት ክትኣትዉ፣ ደሓር ከዓ ብድሕሪኡ ናይ ብዙሓት ሰባት ህይወት ከተድሕኑ ትኽእሉ ኢኹም። ክብሪ ንየሱስ ይኹን። ንጎይታ ተቐበሉ። ካልእ ዝሓመሙ ሰባት ኣብ ሆስፒታል ዘለዉ፣ ኣብ ኣፋፍ ሞት ዘለዉ ስለ ዘለዉ፣ ክንጽልየሎም ኢና። ካንሰር ዝበሃል ሕማም ብጎይታ ብየሱስ ክርስቶስ ሽም፣ ካንሰር ዝሓመሙ እግዚኣብሔር ኣምላኸይ ንስኻ ፈዋሲ እግዚኣብሔር ኢኻ። ኣብ ቅድሜኻ ኩሉ ነገር ቀሊል እዩ። ቀሊል እዩ ንዓኻ እግዚኣብሔር ኣቦ፣ ፈኲስ እዩ ንዓኻ። ስለዚ እግዚኣብሔር ጎይታ ሰራዊት ብካንሰር ዝሳቐዩ ዘለዉ ኣሕዋትና ብጎይታ ብየሱስ ክርስቶስ ሽም ንስኻ ክትፍውሶም፣ ካብ ከብዲ እግሮም ስጋዕ ጸጉሪ ርእሶም ኣምላኸይ ሕማም ዘበለ ኩሉ ቀንጢጥካ ደርቢኻ ከምዚ ጨው ኣብ ማይ ምስ ኣተወ ዝሓቅቕ ከተሕቅቆ ነዚ ሕማም እዚ፣ ከምዚ በረድ ዝሓቅቕ ከተሕቅቆ ነዚ ሕማም እዚ ብጎይታ ብየሱስ ክርስቶስ ሽም ንጽሊ ኣለና። እግዚኣብሔር ኣምላኽ ኢድካ ሰዲድካ ክትፍውሶም፣ በታ ፈዋሲት ኢድካ ክትድህስሶም ብጎይታ ብየሱስ ክርስቶስ ሽም ንጽሊ ኣለና። ተሰማሚዕና እግዚኣብሔር ኣምላኸይ ኣብዚ ሊንክ ዘለዉ ኩላቶም ኣብ ፌስቡክ ይኹን ኣብ ዩቲዩብ ዘለዉ ኣብዚ ሚት ዘለዉ ኩሎም ተሰማሚዕና ንጽሊ ኣለና። እግዚኣብሔር ኣምላኸይ ብኮቪድ ዝሓመሙ እንተለዉ እግዚኣብሔር ኣምላኽ ንስኻ ትሪኦም ንሕና ዘይንሪኦም ካብ ኮቪድ ሕማም ክትፍውሶም ከተተስኦም ህይወት ክትህቦም ብጎይታ ብየሱስ ክርስቶስ ሽም ሓደ እኳ ከይጠፍእ ደቅኻ ኣምላኸይ ካባኻ ዝተላዕለ ንዓኻ ከገልግሉኻ፣ ክጎዩልካ፣ ክዝክሩኻ እግዚኣብሔር ዓብዪ ነገር ገይሩልና እዩ ክብሉ ብጎይታ ብየሱስ ክርስቶስ ሽም ኣምላኸይ ፈዋሲት ኢድካ፣ ኣነ ፈዋሲ ኣምላኽ እየ ዝበልካ ክትፍውሶም ንጽሊ ኣለና። ብደቆም ኣምላኸይ ዝሳቐዩ ዘለዉ ብጎይታ ብየሱስ ክርስቶስ ሽም ደቆም ክፍወሱ እግዚኣብሔር ኣምላኸይ ካብ መስተ ክወፁ፣ ካብ ሓሽሽ ክወፁ፣ ካብ ሕማቕ ጉርብትና፣ ካብ ሕማቕ ኣዕሩኽቲ ክወፁ ብጎይታ ብየሱስ ክርስቶስ ሽም መንፈስካ ሪእካ ኣምላኸይ ካብ ቤተሰቦም ዝተለዓለ፣ ካብ ኣቦኦም ካብ ኣዲኦም ዝተለዓለ መንፈስ ቅዱስ ክትረድኦም፣ ንደቆም ክትፍውስ ብሽም የሱስ ንጽሊ ኣለና። ብጎይታ ብየሱስ ክርስቶስ ሽም ኣምላኸይ እዚ ናይ ዘይምእዛዝ መንፈስ ካብኣቶም ተነቒሉ ክኸይድ ብሽም የሱስ ንጽሊ ኣለና። እግዚኣብሔር ኣቦ ዝሓመመ ትፍውስ ኣምላኽ ኢኻ፣ ዝጠፍአ ትመልስ እግዚኣብሔር ኢኻ፣ ንዝሓዘነ ተጸናንዕ እግዚኣብሔር ኢኻ፣ ሰላም ዝሰኣነ ከዓኒ ሰላም ትህብ ኣምላኽ ኢኻ እሞ ነመስግነካን ነኽብረካን ኣለና። ክብሪ ኩሉ ንዓኻ ይኹን። ንህዝብኻ ከዓ ባርኾም ኣለኹ፣ ንደቅኻ እግዚኣብሔር ኣምላኸይ። ብስም ኣቦን ወድን መንፈስ ቅዱስን ኣምላኸይ ዝተባረኹ ይኹኑ። ስርሖም ኩሉ ይባረኽ፣ ምእታው ምውፅኦም ኩሉ ይባረኽ። ደቆም ይባረኹ፣ ኣገልግሎቶም ዝተባረኸ ይኹን። ድልየቶም ኩሉ ይምላእ፣ ጸሎቶም ኩሉ ይሰማዕ። ስለ ትገብረልና ኩሉ ተመስገን። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ጎይታ ይባርኽኩም። ትምህርትና ኣብዚ ወዲእና ኣለና። ኣብቲ ረዳኢ ዘይብሉ ረዳኢኻ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ።